ኤርትራውያን ገንዘብ ክንደይ ሚልያርድ እዩ? ሕጂ እቲ ቁፅሪ የብለይን፣ መዓት ሚልያርድ እዩ። ብሓፂሩ ጌጋ ሓበሬታ ከይሂብ ኣብቲ ሓደ ቪድዮ ግን ኢለዮ ኣለኹ። ናይ ሃብታማት ራሻውያን ኣብ ሙሉእ ኤውሮጳ ኣሎ እቲ ገንዘቦም፣ ኣብ ላንደን፣ ኣብ ብራስል፣ ኣብ ቤልጅየም፣ ጀርመን፣ እዚአን ሰለስተ ሃገራት ዝበዝሐ ገንዘብ ኣለዎን። ጀርመን፣ እዚ ዓዲ እንግሊዝ ን ቤልጅየም፣ ከምቲ ቅድሚ ሕጂ ዝረኣኽዎ ኣብ ካልእ ከማን ኣለዎም፣ ግን እዚአን ቀንዲ ዓድታት ኣብ ባንክ ዘቐመጥዎ ማለት እዩ። ምዚ ኩነታት ናይ ኡክራይንን ናይ ራሽያን ግን እቲ ገንዘብ ዓጊቶሞ እዮም ዘለዉ። ከውፅዎ ይክእሉ፣ ከንቀሳቕስዎ ይክእሉ፣ ገለ ክገብሩ ይክእሉ። እትዮም ሃብታማት እዮም። ወላ ሓደ ምስ ፖለቲካ ዘይ ማለት ደቂ ራሽያ ስለ ዝኾኑ። እዚ ከዓ ሓቂ ሓይሽ ገበን እዩ። ገበን እንድሕር ኢልካዮ ስኒ ማለትስ እቲ መንግስቲ እዩ ዝውስን እምበር እቲ ሰብ እንታይ ገይሩ ገንዘቡ ስለምንታይ ስለ ራሻዊ ዝኾነስ ገንዘቡ ተዓጊቱ ኣሎ። እዚ ከዓ ራሽያ ብጣዕሚ እያ ትቃወሞ። ከማን እቲ ወለድ ክወልደሎም ግብኦም ካብቲ ወለድ ክወስዱ ፀኒሖም ማለት እዩ። እቲ ወለድ ተወዲኡስ፣ ኣዘ ወለድ ከምዚ ማለት ስኒ ዝተፈላለየ ኢንቨስትመንት እንድዩ፣ ፋንዲንግ፣ ከምዚ ፎንድስ ገይሮም ኣለዉ ወይ ዝተፈላለየ ኮንትራት እዩ ዘለዎም። እቲ ገንዘቦም ከቐምጥዎ ከለዉ ስቕ ኢሎም ኣይኮኑን ኣቐሚጦሞ፣ ወለድ ገለ ዘለዎ እዩ። ሶ እቲ ወለድ ከዓ ክሳብ ሕጂ እዚኦም ኤውሮጳውያን ክጥቀምሉ ጀሚሮም ማለት እዩ። ኣብቲ ካልእ ቪድዮ ገሊፀዮ ኣለኹ። ብሕጂ ከዓ ናቶም ክንወስዶ ኢና፣ ንመሳርያ ንኡክራይን ክገዝእሉ ዘይሓፍሩ ማለትስ ንኣንጻሮም ክኸውን ስኒ ንዕኦም ገንዘቦም ወሲዶምስ ብናቶም ገንዘብስ መሊሶም ክድብድብዎም ማለት እዩ ብሓፂሩ እቲ ሓሳብ። ሕጂ ግን EZB ባንክ እዚኦም ECB፣ European Central Bank ኣይነፍቅድን ኢና ኢላቶም ማለት እዩ ነቲኦም መንግስቲ ናይ ኤውሮጳ። መንግስቲ ኤውሮጳ ከዓኒ እቲ ዝቐለለስ ኣብ ኢዶም ስለ ዘሎ እቲ ገንዘብ ናይቲኦም ሃብታማት ክጥቀመሉ ደልያ ነቲ ውግእ ማለት እዩ። ሕጂ ከዓ ECB ኣይነፍቅድን ኢና ትብል ኣላ። ስለምንታይ ከ ኣይነፍቅድን ትብል ዘላ? ንዕኦም ሓልያ ኣይኮነትን። ንዕኦም ሓልያ ዘይኮነስ ብዝያዳ እቲ ናታ ኢንስታቢሊቲ ከይፍፀም ኣብ ኤውሮጳ። ብርከ ናቶም ገንዘብ እንድሕር ከምኡ ገይራ መን እዩ ብሕጂ ንኤውሮጳ ከኣምና ገንዘባ? ገንዘብ ካልኦት ከማን ካልኦት ሃገራት ናይ ቻይናውያን ድዩ ናይ ኣፍሪቃውያን ድዩ ናይ ዝኾነ ሃገራት ኣብ ኤውሮጳ ኣሎ። ኣሎራ ኦልሬዲ ስኒ እቲኦም ካልኦት ሃገራት ከማን ገንዘቦም ክስሕቡ ክጅምሩ እዮም። ድሮ ከዓ ጀሚሮም ኣለዉ። ባይ ዘ ወይ ካብዚ ከምኡ ምግባሮም እቲ ወለድ ባዕሎም ምውሳዶም፣ እቲ ዝያዳ ዝፍቀደሎም ምውሳዶም ድሮ ከማን ብኸምኡ ከዓ ሓደ ምኽንያት ወርቅን ብሩርን ብዙሕ ምኽንያታት እንድዩ ዘሎ። ግን ሓደ ምኽንያት ከማን እሱ እዩ። ፕርከ ኣብ ክንዲ ኣብ ኤውሮጳ ሕጂ ዘቐምጥዎ ኣብ ዝተፈላለየ ኮንትራት ከም ቀደሞም እቲኦም ዓድታት፣ ሓደ እቲ ዋጋ ናይቲ ዩሮ እንዳወደቐ ይኸይድ ኣሎ፣ ኢንፍሌሽን ማለት እዩ። ካልኣይ ግን ከዓ ውሕስና የብሉን ኢሎም። ታፕ ታፕ ግበሩ፣ ገለ ምልክት ተርእየኒላ ፕሊስ። ውሕስና ከዓ ከም ቀደሙ ከም ዘይብሉ ይርኡ ኣለዉ ማለት እዩ። ብኸምኡ ከዓ እቲ ብሕልፊ በዓል ቻይና ወይ እቲኦም በዓልቲ ገንዘብ ዘለዎም ኣብ በዓል ኤውሮጳ ከቐምጡ ስኒ ብዙሕ ዝዕድሞም ነገር የለን ከም ቀደሞም ማለት እዩ። ሶ ኣብ ራሽያ ከምኡ ዝገበሩስ ኣባና ከዓ ፅባሕ ንግሆ ከምኡ ክገብሩ እዮም። ዓድና ከም በዓል ኢራን ንኣብነት፣ ኢራን ከማን ከምኡ the same problem። ኢራናውያን ገንዘቦም ከም ድላዮም ክንቀሳቐሱ ይክእሉን እዮም። ግን ካብ ሎሚ ይኮነን፣ ነዊሕ ገይሩ እዚ ምእጋድ ንዕኦም ማለት እዩ። ሶ እቲ ዓለም እቲ ናይ ባንክ ናይ ኤውሮጳስ ከም ቀደሙ ክኣምን ኣይክእልን እዩ። ቀደም እቲ ድኻታት ዓዲ ገንዘቡ ኣብዚ እዩ ዘቐምጥ ነይሩ። በዓል ስዊስ ድዮም በዓል ካልኦት ክንደይ ሃገራት ማለት እዩ፣ ጀርመን ድዩ ገለ። ሶ ስለዚ እቲ ከምኡታት ስለ ዝበዝሐ ከዓ እቲ ህዝቢ ናብ ኤውሮጳ ኣብ ክንዲ ዝገብሮ ንባዕሉ ኣብ ገንዘብን ኣብ ገለን የዋፍሮ ኣሎ፣ ኣብ ካልእ ኢንቨስትመንት ይገብር ኣሎ ማለት እዩ። ዝያዳ ውሕስና ዘለዎ ማለት እዩ። እዞ ዝያዳ ወርቂ ይገዝእ። ወርቂ ዝያዳ ሰብ እንድሕር ደልይዎ ከዓ እቲ ዋጋ ወርቂ ከዓ ይልዕል ማለት እዩ። ሶ እዚ ናይ ወርቂ ክንዛረበሉ ከለና ወይ ብሩርን ስለምንታይ እዩ ዝኸብር ዘሎ ንበይኑ ቪድዮ ሰሪሐ ነይረ እንዴ። ኣብኡ ከማን ሓደ ክልተ ምኽንያታት እየ ነጊረ፣ ግን ምስ ብዙሕ ዝተፈላለየ ኣርእስቲ ዝተኣሳሰረ ምዃኑ ከዓ ክንርስዖ የብልናን። ሓደ ካብቲ ምኽንያት፣ ካብቲ ብዙሕ ምኽንያት እዚኣ ዝበልኩኹም ከማን እያ። ስለዚ EZB እዚኦም ECB፣ European Central Bank፣ Europäische Zentralbank፣ ኖ ኖ ንሕና ኣይነፍቅድን ኢና፣ እቲ መንግስቲ ከምኡ ይድለይ እምበር ፅባሕ ንግሆ ማንም ሰብ ኣይኣምነናን እዩ፣ እዚአን ባንክ ናትና ጥርሐን ክተርፋ እየን። እንድሕር እቲ ኦይሮ ከዓ ዝያዳ ኣውፅኦም እቲ ህዝቢ እንድሕር ኦይሮ ዘይምእማና ጀሚሩ ወይ ዶላር፣ እቲ ዋጋ ናይቲ ዶላር ወይ ናይ ዩሮ ከዓ መሊሱ ይትሕት ኣሎ ማለት እዩ። ትርእይዎ ኣለኹም። ስለዚ ስኒ ንባዕሎም ንነብሶም ስለ ዝጎድኡ እዮም ኖኖ ዝብሉ ዘለዉ እምበር ንራሻ ሓልዮምላ ኣይኮኑን ብሓፂሩ። ብርከ ንዓኣ እንድሕር ጎዲኦማስ እቲአን ካልኦት ሃገር ከማን ገለ ክስታይ ስጉምቲ ክወስዳ እየን ማለት እዩ። እዚኣ ካልኣይቲ ኣርእስቲ ናይ ብሬኪንግ ኒውስ ናይ ሎም መዓልቲ ስለ ዝወፀ እዚኦም EZB ኣይነፍቅድን ኢና ኢሎም ኣለዉ ማለት እዩ። ብዘይ ብኦም ብዘይ ናቶም ፍቓድ ከዓ ኣብቲ ናቶም ባንክ ስለ ዝኾነ እቲአን ባንክ ትሕቲኦም ስለ ዝኾና እቲ መንግስቲ ሓደ ክገብር ኣይክእልን እዩ። ስለዚ በቲ ሓደ ድማ ከዓ ካልእ ከዓ ንዓ ብምኽንያት እዚ ፑቲን እንታይ ኢሉ በሉ እንድሕር ከምኡ ተንኪፍኩሞ ገንዘብ ሃብታም ራሻውያን ከዓ ንሕና ከማን ኣይንሓድገኩምን ኢና፣ ክንከሰኩም ኢና፣ ገንዘብና ጥራይ ዘይኮንና ንደሊ ካሕሳ ከማን ንደሊ ኢና፣ ክንከስስ ኢና። እቲ ክሲ ከዓ ምስ ማለት እቲ ኢንተርናሽናል ኣብ ኢንተርናሽናል ክስታይ እንድዩ እቲ ክሲ ዝፍፀም፣ እቲ ቤት ፍርዲ ከዓ ንራሻ ክስታይ ሓቂ ምስ ሃባ እዚ ምስ ሰዓረት ራሻ ብሓፂሩ እቲ ቤት ፍርዲ ስኒ ራሻ ትብሎ እዩ ሓቂ። በርከ እሳቶም ኣሚኖም እዮም ናብቲ ባንክ እትዮሞ። ብሰንኪ ናይ ፖለቲካ ምስሕሓብ ግን ባዕሎም ክጥቀምሉ ከለዉ ድማ ከዓ ንራሻ ኣይኮነን መደብደቢ ራሻ ማለት እዩ። ተረዲኹምኒ? ኣብኡ ውግእ ክቕፅሉ ነቲ መሳርያ ንኡክራይን ላ ክገዝኡ ኢሎም እዮም። ተረዲኹምኒ? ኣሎራ ኣይነፍቅድን ኢና ምባሎም ስኒ ፅቡቅ እዩ። ምስ ሰዓሩ ነይሮም እንድሕር ናይ ብሓቂ ከምኡ ገይሮም ስኒ መሊሶም ከማን ምስ ከሰሩ ድማ ሙሉእ ኤውሮጳ ከዓ ኣብ ከምኡ ኣይምኸኣለቶን። መን እዩ ካሕሳ ክኸፍሎ እንድሕር ኢልኩም ከዓ ንሕና ኩላትና ንሰርሕ ኣብ ኤውሮጳ። ብርከ ብምንታይ ድዮም ዝኸፍልዎ? እንተ ከምኡ መፅዩ ማለት እዩ። ኣይመፅን እዩ ግን EZB ኖኖ ስለ ዝበለት ግን እንተ ከምኡ መፅዩ መወዳእታ ናይ ኤውሮጳ ምስ ኮነ ማለት እዩ። ስለምንታይ እቲ ክንድኡ ገንዘብ ከማን እቲ ካሕሳ ንኩሉ ክትከፍሎም ገንዘቦም ተኪኣስ ልዕሊኡ ከዓኒ ገንዘብ ክትከፍል ማለት እዩ። ስለዚ ዕዳ ንዕዳ መሊሶም ምስ ኮኑ ብዘይ ብኡ ከዓኒ ክንደይ ዕዳ ኮይኖም ኣለዉ። ንባዕሎም ስኒ ዕዳ ንዕዳ ኮይኖም ኣለዉ። ኣብ ካልእ ቪድዮ ገሊፀ ኣለኹ። ኣየነይቲ ሃገራት እየን ዝበዝሐ ዕዳ ዘለወን? ጀርመን ኣብ ማእኸላይ ደረጃ እያ ዘላ። ልዕሊኣ ብዙሓት ኣለዉ፣ ትሕቲኣ ከዓ ኣለዋ ገሊአን። ኣሎራ ጀርመን ኣብ ማእኸላይ ደረጃ እያ ዘላ። በዓል ግሪክ፣ በዓል ስፔን፣ በዓል ዓዲ ጥልያን፣ በዓል ፈረንሳ ከዓ ኣብ ላዕሊ እየን ዘለዋ። ዝያዳ ክስታይ ዘለወን ዕዳ ልዕሊ እቲ ዓመታዊ ዝእትውኦ በቲ ኢኮኖሚ ናተን ክትብሎ ትኽእል ኢኻ። ግን ብዝያዳ ወይ ኣብ ጉግል AI ረኣይዎ ወይ ኣብቲ ቪድዮ ናተይ ፈትሽዎ። ንበይና ቪድዮ ከማን ናይ ከምኡ ሰሪሐ ነይረ። እዚ ኢታት ከዓ ነቲ ዩሮ ዘዳኽሞ ዘሎ እቲ ዕዳ ንባዕሉ ንዩሮ የዳኽሞ እዩ። ንበይኑ ቪድዮ እዚኣ ከማን ሰሪሐ ኣለኹ። እዚኣ ከማን ከም ካልኣይቲ ምኽንያት እያ። ዕዳታት እንድሕር በዚሕዎ ሓንቲ ሃገር እቲ ባንጤራ ናታ እንዳወደቀ ይኸይድ ማለት እዩ። ሶ መታን ክርድኣና ስለምንታይ እዩ እቲ ሰብ ወርቅን ብሩርን ዝገዝእ ዘሎ? ስለምንታይ ከኒ ወርቅን ብሩርን ይኸብር ኣሎ? እቲ ባንጤራ እንዳሓሰረ ክመፅእ ከሎ እቲ ወርቂ ከዓ እንዳኸበረ ክመፅእ እዩ። ተረዲኹምኒ? ሶ ኩሉ ግዜ ከምዚ ባላንስ ኣለዎ ማለት እዩ። ከምዚ ሚዛን ክትሪኦ ኣለካ። እቲኣ ሓንቲ ናብ ላዕሊ ክትከይድ ከላ እቲኣ ሓንቲ ናብ ታሕቲ እያ ትኸይድ። ኣብዚ እዋን እዚ ከዓ ወርቂ ናብ ላዕሊ ይኸይድ ኣሎ ማለት እዩ፣ ወይ ብሩር ከዓ ምስኡ ደድሕሪኡ። ያ ሓፍቲ ብሩር ትበሃል፣ ሓፍቲ ወርቂ ትበሃል ብሩር ማለት እዩ። እሱ ንባዕሉ ከማን ኣይፅላእን እዩ። እሱ ከዓ ካልእ ምኽንያታት ኣለዎ። ንበይና ከማን ስለምንታይ ብሩር ክሳብ ክንድዚ ዝኸብር ዘሎ? ቅድሚ ሕጂ ሕሱር ዝነበረ ቅድሚ ቁሩብ ግዜ 17 ንሓደ ኡንሰ ነይሩ፣ ሕጂ ከባቢ 50 በፂሑ፣ 50 ኦይሮ በፂሑ ኣሎ። ቀሊል ዋጋ ከማን ኣይኮነን ማለት እዩ። ልዕሊ ዕፅፊ ወሲኹ ኣሎ ክትብሎ ትኽእል ኢኻ። እዚታት ከዓ ኩሉ ዝተኣሳሰረ እዩ። ሳልሰይቲ ኣርእስቲ ዋትስኣፕ ነንበይኑ እንዲ እቲ ኣርእስቲ ግን እዚኣ ከማን ክነግረኩም ኣለኒ። ፕርከ እቲ ዓለም ክሳብ ክንደይ ትቕየር ኣላ ክርዳኣና ኣለዎ። እዚ AI ከዓ ወሳኒ እዩ ኩሉ። ብሩር ምብዝሑ ከማን AI ከማን እቲ AI ቴክኖሎጂ ብዘይ ብሩር ክትሰርሖ ይትኽእልኒ ኢኻ። እቲ ብሩር ምውሳኹ ከማን ምስ AI ዝተተሓዘ እዩ። ሓደ ምኽንያት እዩ። ካልእ ምኽንያታት ከዓ ኣሎ። እዚ ሶላር ቴክኖሎጂ፣ እዚአን ናይ ማካይና ብኤሌክትሪክ ዝሰርሓ ከምኡ ኩላተን ብዘይ ብሩር ክሰርሓ ኣይክእላን። እዚ ሃይቴክ ዝበሃል ብዘይ ብሩር እዚ መሳርያ እዚአን ምሻለኩም እዚ ሞደርን መሳርያ ሕጂ ዘውፅዎ ዘሎ ብዘይ ብሩር ሓደ ክትሰርሕ ኣይትኽእልን ኢኻ። ኣብ ዝኾነ እዚ ዓበይቲ መሳርያ ዝተፈላለየ እዚ መከላኸሊ ናይ ቦምብ ድዩ ገለ ምሻ ኣሎ በብዓይነቱ፣ ትፈልጥዎ ትኾኑ። ኣብ ካልእ ቪድዮ እዚ ከማን ገሊፀዮ ኣለኹ ንበይኑ። እሱ ከማን ሓደ ምኽንያት እዩ ስለምንታይ ብሩር ትበዝሕ ዘላ። ብርኪ ኣብዚ እዋን እዚ ከዓኒ እቲአን መሳርያ ዝሰርሓ ብብዝሒ ይሰርሓ ኣለዋ። ኣብ ዝተፈላለየ ክፍሊት ሃገራት ውግእ ኣሎ። ከምኡ ከዓ እቲ ሶላር ቴክኖሎጂ ኣገዳሲ ይኸውን ኣሎ። ብርኪ ነዳዲ ክቡር እንዳኸበረ ይመፅእ ኣሎ። ከምኡ ከዓ እዚ ናይ ኤሌክትሪክ ካስ፣ ኤሌክትሪክ ባስ፣ እሰን ከዓ ብዝያዳ ኣብ ኩሉ ርኢኹሞ ትኾኑ። ቡርኪና ፋሶ ኣሰንቢዳቶም። እዚ ከማን ብሬኪንግ ኒውስ እዩ። ክንደይ ማካይን እዚ ትራኦረ እቲ ፕሬሲደንት ናቶም ኤሌክትሪክ ባስ ኣብ ኣፍሪቃ መጀመርያ ግዜ ዝተሰርሓ ከመይ ዝኣመስላ ሃይቴክ ባስ፣ እሱ ንባዕሉ ክንደይ ብሩር እዩ ዘድልዮ። And ያ፣ እዚ ሃይቴክ ትብሎ AI፣ ሮቦቲክ ወይ ሮቦታ ቴክኖሎጂ፣ AI ኩሉ ብሩር የድልየካ እዩ። ስለዚ ዋጋ ናይ ብሩር ከዓ እንዳኸበረ ይመፅእ ኣሎ ክትብሎ ትኽእል ኢኻ። And እዚ ከዓ ምስ ዋትስኣፕ እንታይ ዝተሓሓዝ ኣለዎ ትብሉኒ። ካብ AI ናብ ዋትስኣፕ ክንሰግር ቅድሚ ሕጂ ኢለኩም ነይረ። ኩሉ ንገብሮ፣ ንዛረቦ፣ ንስእሎ፣ ንሰዶ ኣብ ዋትስኣፕ ድዩ፣ ኣብ ኢንስታግራም ድዩ፣ ፌስቡክ ድዩ፣ ኩላትን ሜታ እየን። ባይ ዘ ወይ ኩላትን ከዓ ሓደ ካምፓኒ እየን። ሜታ ካምፓኒ፣ ሜታ፣ ደቂ ሜታ እየን። ፌስቡክ፣ ዋትስኣፕ and what else and ኢንስታግራም ብሓንሳብ እየን፣ ኣሕዋት እየን። ኣብቲ ካምፓኒ ክትሪኣ ከለኻ ኩሉ ንገብሮ ዘሎ ስእሊ ንዛረቦ ይምላእ እዩ። ኣይድምስስዎን እዮም እንተደምሲስካዮ ከማን። ሕጂ ከዓ ሓድሽ ኣምፅኦሞ ዘለዉ ሎሚ ዕለት 15፣ ትማሊ፣ ካብ ትማሊ እዩ እዚ። ፕሊስ ኩላትኩም ኣወዳትን ኣዋልድን ስምዑኒ። ኣብዚ ኣምፅኦሞ ዘለዉ ዕለት 15 ወርሒ 12 2025 እቲ ሕጊ እንታይ የፍቅደሎም ኣሎ? ዝኾነ ስእልታት ክትሳደድ ከለኻ AI ክትፍትሾ እያ። እቲ ስእሊ ስኒ ኖርማል ስእሊ ድዩ ወይ ሓደገኛ ስእሊ እዩ? ከምኡ ከዓ እቲ ትዛረቦ፣ እቲ ትብሎ፣ እቲ ትገብሮ ቅድም ኣውቶማቲክሊ ክትፍትሾ እያ። እዚ ከዓ ንምንታይ እዮም ዝብልዎ ዘለዉ? ነቲ እዚኦም ፔዶፊሊ፣ ፔዶፊሊ ትፈልጥዎ ዲኹም? ሓደ ሓደ እስከ ግበሩለይ። ፔዶፊሊ እንታይ ማለት ከም ዝኾነ፣ ክልተ ከዓ ዘይትፈልጥዎ መታን እቲ ኣብቲ ዘረባ ክቕፅል። እቲ ስእሊ ፈትሾም ምስ ፈተሹ ጥዑይ እንድሕር ኮይኑ ናብቲ ሰብ ዝስደድ ኦኬ ክብሉ እዮም። እንድሕር ሓደገኛ ኮይኑ ግን ክስታይ ወይ ምስዳድ ክኸልኡኻ እዮም ወይ ድማኒ ያ፣ ወይ ድማ ያ፣ እንዳን ምስዳድ ከሊኦምኻ ከዓ ንመንግስቲ መልእኽቲ ክሰዱ እዮም። ባይ ዘ ወይ ሊስን፣ ንመንግስቲ ከፍልጥዎ እዮም ከምኡ ክትገብር ከም ዘለኻ፣ ናብ መንግስቲ ከመዝግብዎ እዮም። ፔዶፊሊ ማለት ከዓ እንታይ እዩ? እዚኦም ቆለውዕ ዝፈትዉ ናይ ጥርሖ ከምኡታት ብዙሕ እዮም ዘለዉ ኣብ ኤውሮጳ። I don't know ኣብዚ ዓዲ፣ ያ፣ ጀርመን ድዩ ዓዲ እንግሊዝ ድዩ፣ ስታቲስቲክ ከማን ኣለዉ፣ ኣበይ ኣለዉ፣ ኣበይ ናይ ሃገር ኣለዉ ዝበዝሑ ፔዶፊሊ። ፔዶፊሊ ማለት እዚኦም ንቆለውዕ ዝደልዩ፣ ንቆለውዕ ምስ ቆለውዕ፣ ያ፣ ናይ ቆለውዕ ደስ ክሉ ዝብሎም ፆታዊ ርክብ ዝገብሩ፣ ወዲ ድዩ ጓል ብዘየገድስ ፔዶፊሊ ይበሃል። ያ፣ ኣባና ሕጂ ብዙሕ ሰሚዐ ኣይፈልጥን እየ፣ ብዙሕ ከማን ብዛዕባኡ ትዛረብን ኢኻ። ኣብዚ ዓዲ፣ ኣብዚ ምዕቡል ሃገራት ግን ብዙሓት እዮም ዘለዉ። እዚ እሱ ከዓ እዩ ሓደገኛ። ብኸምኡ ከዓ እዮም ቆለውዕ ዝጠፍኡ ዘለዉ። ብርከ ብዙሓት እዮም። እንታይ እዩ፣ ካብ ምንታይ እዩ ከማን መፂኡ? ትራውማ ድዩ ወይ እንታይ እዩ ናብ ከምኡ ዘብፅሖም? ክርዳእካ ኣይክእልን እዩ። ብዝተፈላለየ ቴዎሪ ኣሎ ብከምኡ ከማን። እቲ ኣተዓባብያ ድዩ ገለ ድዩ፣ I don't know። ዝተፈላለየ ክሳይ ኣሎ። ፕሳይኮሎጂካሊ ካብ ምንታይ ተላዒሉ ከምኡ ዘረድኡኻ ሰባት ኣለዉ። ኣብቲ ፕሳይኮሎጂ ሓደ ክልተ ነገር ኣንቢበ ኣለኹ። እቲ ምኽንያት ናቱ ግን ብዘየገድስ፣ እቲ ምኽንያት እኹላት ሰባት ከምኡ ኣለዉ። ብኸምኡ ከዓ እዮም እዚኦም ቆለውዕ። ሕጂ ንኣብነት ቅድሚ ሕጂ ኣብ ክንደይ ቪድዮ ሪኤ ኢለኩም፣ ኣብዚ ከማን ኣብቲ ናተይ ዌብሳይት ኣብዚ ቲክቶክ ዘርጊሐዮ ኣለኹ። እቲ መንግስቲ ንባዕሉ የጠንቅቕ ኣሎ። ደቅኹም ብሕልፊ ኣብዚ እዋን እዚስ ቀሊል እዩ ኮይኑ ንዕኦም ንቆልዓ ክረኽቡ። ብኸመይ ቀሊሉ እንድሕር ኢልካ፣ በዚ ቴክኖሎጂ፣ በዚ ሶሻል ሜድያ። ሶሻል ሜድያ ንኣብነት እሳቶም ከም ቆልዓ ኮይኖም ንቆልዓ ይቐርብዎ። ሽዑ ከምዚ ነዚኣ ቆልዓ ዝገበርዋ መስክነይቲ ጓል 12 ዓመት ሕሰብሉ። እሳ ከዓኒ መሰተኣ ድዩ መሲልዋ ገለ፣ I don't know፣ መቸም ብገለ ተላልያቶ፣ ብስናፕቻት እያ ተላልያቶ። መሊሰ ቁሩብ ክነግረኩም እቲኦም ዘይትፈልጥዋ። ስናፕቻት ተላልያቶ፣ ናይ ጥራሕ ክስታይ ስደድለ ኢልዋ፣ ሰዲዳትሉ፣ እሱ ከዓ ሰዲድላ። ድሕሪኡ በቃ ገዲድዋ፣ ቀጻሊ ይግድዳ ነይሩ፣ ስደድለይ ስደድለይ ኢሉ 80 ግዜ ኣብ መዓልቲ ይጽሕፈላ ነይሩ። ኣሎራ ጭንቀት ሒዝዋ፣ እቲኣ ቆልዓ ፍርሓት ሒዝዋ፣ ኣይደሊነ ክሳብ ትብል ግን ገዲድዋ። እንድሕር ከምኡ ዘይገበርክ ዘይቀጸልክ ከምኡ ስእልታት ክትሰድለይ ኣብ ኩሉ ክዝርግሖ እየ ኢልዋ። ሶ የፈራርሓ ነይሩ ማለት እዩ ብውሽጢ። ናይ ሓፍትኺ ከዓ ከምኡ ስደድለይ ኢልዋ፣ ናይ ንእሽተይ ሓፍታ። ኣይደሊነ፣ ናይ ሓፍተይ ኣይሰደድካ ነይራ፣ ናቱ ጥራይ ዝተሰደዱ ነይራ። ኤኒወይ ድሕሪኡ መስክነይቲ ክረኽበኪ ደልየ ኢልዋ። ኣይደሊነ ኢላቶ፣ ፈሪሓቶ። ዓቢ ከም ዝኾነ ከማን ተረዲእዋ ይኸውን ክሳብ ሽዑ፣ I don't know። ሶ ብምጽሓፍ ጥራይ ስለ ዝኾነ ከዓ ኣይትፈልጥን ኢኻ ክሳብ ክንደይ እያ ቆልዓ ድዩ መሲልዋ። በርከሳቶም ብዙሕ ግዜ ከም ቆልዓ ኮይኖም እዮም ዝቐርብዎም ነቲኦም ንኣሽቱ። ኣወዳት ድዮም ወዲ ጓል ድዮም ግን ከዓ ኣይሓድጉን እዮም፣ ኣይፈላልዩን እዮም። ኣዋልድ እየን ሓደገኛ፣ ነዋልድ እየ ሓደገኛ ወይ ነወዳት ክትብል ኣይትኽእልን ኢኻ። ፔዶፊሊ ማለት ገሊኦም ነወዳት ዝያዳ ይፈትዉ፣ ገሊኦም ከዓ ነዋልድ ይፈትዉ። ብጣዕሚ ይገርም እዩ። I don't know። ሶ ብዙሕ እዩ ዘሎ ኣብዚ ዓዲ። ኤንዳን ነናቶም ክላብ ኣለዎም ብሕቡእ ኣብ ዳርክ ኔት፣ ኣብ ዳርክ ኔት እዮም ብዝያዳ ዝራኸቡ። ዳርክ ኔት ማለት ከዓ ወፃኢ ካብቲ ኖርማል ኢንተርኔት ማለት እዩ፣ ከምዚ ብሕቡእ ኢንተርኔት ማለት እዩ። ኣብ ከምኡ እዮም ከዓ እቲ ስእልታት ዝለዋወጡ። ሕጂ ንዕኦም ኦልሬዲ እቲ ስእሊ ናይ ቆልዓ ጥርሑ እንድሕር ሪኦሞ ኦልሬዲ ደስ እዩ ዝብሎም። ከምዚ ምሽ ኣለኩም ሕሙም ክሳይ ኣለዎም ማለት እዩ፣ ናይ ሴክስ ኣተሓሳስባ ማለት እዩ። ተረዲኹምኒ? ናይ ፆታዊ ርክብ ሕሙም መገዲ ኣለዎም። ሶ ኤንድ ሕጂ ክራኽበካ ኣይደለኹን እንዳበለቶ በቲ ስናፕቻት ኤክሳክትሊ ክፈልጥ ክኢሉ ኣበየናይ ከም ትቕመጥ። በርከ ስናፕቻት ክስታይ ኣለዎ ብውሽጢ ኣብ ኤፕሽታይን፣ ያ ኤክሳክትሊ፣ ጽቡቕ ኣለኻ። እዚ ዝጽሕፎ ዘሎ ከማን ረኣይዎ፣ ሓቂ እዩ። እቲ ስናፕቻት ብውሽጢ እቲ ኣድራሻ ናትካ ይነግሮ እዩ ነቲ ሰብ ምሳኻ ዝጸሓሓፍ ዘሎ። እንድሕር ፍሬንድስ ኮይኑ፣ እሱ ከዓ ሓደገኛ፣ እቲ ቆልዓ ግን ኣይፈልጦን እዩ። ፍሬንድስ እንድሕር ኮንካ ኣበየ ኮይነ ይጽሕፈልካ ኣለኹ ክትፈልጦ ትኽእል ኢኻ። ውሽጢ ኣቲኻ ብቐሊሉ ክትረኽቦ ትኽእል ኢኻ። ኣሎራ ኣበይ ከም ትቕመጥ ፈሊጡ ኣብቲ ከባቢኣ ኣብቲ ኣፍ ደጊኣ ቆሊብዋ ናብ ማኪንኡ። እሳ ኖኖ ኣይደልየካን እንዳበለቶ፣ እሳ ከዓ እዚኢታት ክትፅበዮ ትኽእል እያ። ጓል 12 ዓመት ከመይ ጌራ ክትፈልጥ ትኽእል ኣድራሻ ናታ ከማን ከም ዝፈልጥ? እሱ ኣብ ካልእ በዚ ጊስ እንድዩ ገለ እዩ ነይሩ። ኣብኢታት እዮም ከማን ረኺቦሞ እቲ ናታ ክስታይ ሬሳ፣ ያ እሳ ግን ካብ ደቡብ እያ ነይራ። እሱ ካብ ካልእ ከባቢ ጀርመን እዩ ነይሩ። በዚ ደቡብ፣ እሱ ከዓኒ በቲ ደቡብ እያ ነይራ። ግን ከይዱ ወሲድዋ፣ በቃ ኣብቲ ካልእ ቪድዮ ገሊፀ ኣለኹ። ነቲኦም ዘይትፈልጥዎ ከዓ መሊሰ ክነግረኩም። በርከ ክንጥንቀቕ ኣለና። እቲኦም ቆለዋ ኣብ ምንታይ እዮም ዝውዕሉ፣ ስእሊ ናቶም ኣበዮም ዝሰዱ፣ ጥርሖም ከማን ቆለውዕ ንኣሽቱ እንድሕር ኮይኖም ከማን ዘይምስታጥ ኣብዚ ሶሻል ሜድያ፣ ከምዚ ንዓና ኖርማል እዩ ጥርሑ ክኸውን ቆልዓ፣ ንዕኦም ግን ካልእ እዩ፣ ካልእ መልእኽቲ ኢኻ ትሰድድ። ተረዲኹምኒ? ጽቡቕ ኣይኮነን። ከማን እቲኦም ክኢላታት የጠንቅቑኻ እዮም። ከምኡ ስእልታት ናይ ደቅኻ ብዝከኣል መጠን ናይ ደቅኻ ከማን ብዙሕ ስእሊ ዘይምዝርጋሕ፣ ብርክት ኣብ ሶሻል ሜድያ ኣብ ዓይኖም ክኣቱ ይኽእል እቲ ቆልዓ። ነዚ ቆልዓ ይደልየ ኢልካ ምሽ ኣለኩም፣ ሓደገኛ እዩ ብሓፂሩ። ከምዚ ክዛረብ ከለኹ ከፍርሓኩም ዘይኮንኩስ እቲኦም ክኢላታት ዘጠንቀቁሉ ዘለዉ እዩ። እቲኦም ክኢላታት ከማን ብዝያዳ ኣብቲ ኣሜሪካ ሕጂ ንኣብነት ኣብኡ ኤክስትራ ቪድዮ ሰሪሖም ኣለዉ፣ እንታይ እንታይ ክፍፀም ከም ዝኽእል ኣብቲ ናይ መንግስቲ ማለት እዩ። እቲ ኣብ ቪድዮ ከማን ሸር ኢለያ ነይረ፣ ኣብቲ ናቶም ዌብሳይት ከድኩም ክትርእይዎ ትኽእሉ ኢኹም ማለት እዩ ብሓፂሩ። ሶ ሕጂ እዚኦም መንግስቲ ከዓ ምኽንያት ገይሮም ብናይ ፔዶፊሊ፣ ሓቂ ሓይሽ እሱ ይኮነን እኳ፣ እቲኦም ቀንዲ ማሕበራት ኣለዉ ኣንጻር ፔዶፊሊ ዝንቀሳቐሱ፣ ኣንጻር እዚ ንቆልዑ ከምኡ ምግባር። ግን እቲኦም መንግስቲ እዚኣ ከም ምኽንያት ገይሮም ንመፀበቂ እቲ ዝገብርዎ እንድዩ፣ እቲ ዝኾነ ኣብ ዋትስኣፕ ዝፍፀም ክንፈልጥ ንደሊ ኢና ኢሎም ናይ ቆለውዕ ብሕልፊ እንድሕር እቲ ስእልታት ኮይኑ ወይ ዝኾነ ናይ ጥራሕኻ ገለመለ እንድሕር ኮይኑ፣ እስኻትኩም ከማን እቲኦም ኣወዳትና ኣብዚ ዘለኹም ናይ ጥርሓ ጓል ወይ ምሳኹም ገለ ዝገበረት ጓል ወይ ምስ ካልእ ወዲ ወትኤቫ ትሳደዱ ዘለኹም ሓደ ክትፈልጡ ዘለኩም ኩሉ መንግስቲ ይፈልጥ እዩ። እቲኣ ጓል ከማን ከይተመዝገበትኩም፣ እዚ ከማን ቁሩብ ተስፋ ይገብር ኣነ። እዚኣ ሕጊ ኣብ ኩሉ ከም ዘላ ንገሩለይ ኢኹም የሕዋተይ። እቲኦም ሰባት ከምኡ ዝገብሩ ዘለዉ ከማን ጠጠው እንተበልዎ ይሓይሽ። ብመሰረቱ ጠጠው ክብል ነይርዎ እንዶ እሱ። ሕጂ ግን ብሕጊ ከማን ባዕሎም ስለ ዝርእይዎ፣ እስኻ ከማን እቲኣ ሰበይቲ ከምኡ ተፈራሓርሓ ዘለኻ፣ ከምዚ ኣብ ሕብረተሰብና ዘሎ፣ ከይነገረቶም ባዕሎም ይርእይዎ ኣለዉ። ሽዑ ቀጣ ናብ መን እዩ ዝኸይድ? ናብ መንግስቲ ክነግሩልካ እዮም። እቲኦም ዋትስኣፕ፣ እቲኣ ሜታ ዋትስኣፕ ንባዕላ መልእኽቲ ናብ መንግስቲ እያ ትሰድድ። እዚ ሰብ እዚ ንሰብ የፈራርሕ ኣሎ፣ እዚ ሰብ እዚ ከምዚ ስእልታት ክስታይ ይገብር ኣሎ፣ ይዝርጋሕ ኣሎ ኢላ ክስታይ ክትነግረልካ እያ። ስለዚ ንዓና ከማን ኣብቲ ሕብረተሰብና ምናልባት እዚኦም ሕሙማት ኣወዳት ከምኡ ዝገብሩ ዘለዉ ክስታይ ጠጠው የብሎ ይኸውን። እዚ ከዓ I hope። ስለዚ እዚኣ ሕጊ ቀንዲ ክነግረኩም ይደሊ። ኦልሬዲ ኣብ ካልእ ቪድዮታት ከምኡ ከም ዘሎ ኢለ እንድየ ንበይኑ ቪድዮ ናይዚ ኣብ ዋትስኣፕ ወይ ኢንስታግራም፣ ፌስቡክ ናይ ኩሉ እሱ ጥራይ ዘይኮነ ኣብ ካልእ ከማን ዝኾነ ሕጂ ከዓ ቴሌግራም ከማን the same ያ፣ እቲ ሕጊ ንኩሉ እንድዩ። ሕጂ መጠንቀቕታ ክኾነና ንኩላትና። ሓደ እቲ ኣጓል ብከምኡ ክተፈራርሓ ክትደሊ ከለካ ገበን እዩ። ዞቪዞ ቅድሚ ሕጂ ከማን ገበን እዩ ነይሩ። ሕጂ ግን ከዓ ባዕሎም እቲኦም ፕሮቫይደር፣ በዓል እዚኦም ሶሻል ሜድያ ባዕሎም ንመንግስቲ ኣውቶማቲክሊ ክነግሩ እዮም። እዚ ከዓ ስለምንታይ እዩ ከምዚ ክሳብ ክንዲ ዝቐሊሉ? ሓደ ሰብ ኮፍ ኢሉ ይኮነን ዝፍትሾ፣ AI እያ ትነግረልካ። AI ኩሉ በቃ ኩሉ ከዓ ይርዳእ እዩ። ብትግርኛ እንድሕር ክተፈራርሓ ፈቲንካ ከማን ክርድኦም እዩ ብሓፂሩ እንታይ ኢኻ ትገብር ዘለኻ። ሽዑ እቲኣ AI ጠጠው ክተብሎ እያ፣ ድሕሪኡ ከዓ ናብ መንግስቲ ክትሰዶ እያ። ስለዚ እቲኦም ከምኡ ትገብሩ ዘለኹም፣ ከምኡ ስእልታት ዘለኩም ክትድምስስዎ ሕሸኩም። ፅባሕ ንግሆ ወረቃቅትኩም ፋሕ ከይብል ወይ ኣብ ዘይከውን ከም ገበነኛ ከይትፍለጥ ወይ ዝኾነ ጠንቂ ከይተምፅእ ኣብ ሂወትካ፣ ሰላምካ ከይትዝረግ፣ ንዓኻ ፅቡቕ ነቲ ኣጓል ከዓ ፅቡቕ። ዝኾነ ስእሊ ናይ እዚኦም ተፈራርሕወን ዘለኹም፣ ዝኾነ ጉዳይ ናይ እዚኦም ተፈራርሕወን ዘለኹም፣ እንድሕር ዘየፈራራሕኻየን ከማን እቲ ስእሊ ኮፍ ክብል ኣብቲ ናትካ ዋትስኣፕ እስኻ ጥራይ ከም ዘይትሪኦ ፍለጥ። መንግስቲ ቅድሚ ኩሉ AI ክትሪኦ እያ። AI ከዓ ናብ መንግስቲ ክትሰዶ ትኽእል እያ። ንዓኻ ከዓ ጠንቂ ክኾነካ ይኽእል እዩ። እዚ ኣብ ኩሉ ተዘርጊሑ ኣሎ። ከፈራርሓኩም ኢለ ኣይኮንኩን፣ እቲ ዘሎ ግን ክንፈልጦ ኣለና። መንግስቲ ብዙሕ፣ እዚ ግን እቲ ሰብ ንባዕሉ ብዙሕ ኣይፈተዎን። ስለምንታይ? እሳቶም እቲ ስእሊ ናይ ጥራሕኻ ዘለኻ ጥራይ ኣይኮኑ ዝፍትሹ፣ ወይ ንፔዶፊሊ ጠንቂ ዝኾነ ኣይኮኑ ዝፍትሹ። እንታይ እዮም ዝፍትሹ? ኩሉ እዮም ዝፍትሹ። ኩሉ ንዛረበሉ። ኣነ ምሳኹም ክዛረብ ከለኹ ብውሽጢ እንድሕር ረኺብካኒ፣ ብኸምኡ ከዓ ኢኻ መጀመርያ በጃኻ ዝኾነ ናይ ገበን ኣይትዛረቡኒ። ቀደም ኣትሒዘ ኣነ፣ ብርከ እዝን እዝን ኣብዚ ክተማኽርኒ ደልየ ከምዚ ገይረ ቅድሚ ሕጂ ገለ ክብሉካ ይደልዩ። ኦ፣ በጃኻ ኣይወድኦምን፣ ኣይዛርቦምን እየ ከማን፣ you know። ብርከ ከም ዝመልእዎ ኦልሬዲ ካብ ቀደሙ እንድዩ። ሕጂ ግን ብቐሊሉ ከዓ ክስታይ ክፍትሽዎ ይኽእሉ። ብቐሊሉ ከዓኒ ብዛዕባ ገበን ዲኻ ትዛረብ ዘለኻ፣ እንታይ ኢኻ ትገብር ዘለኻ? ብርኪ ምሳይ ክትማኸር እንድሕር ደሊኻስ፣ እቲ ገበን ክትነግረኒ ኢኻ ንዓይ። ኣሎራ ካልእ ሰብ ከም ዝሰምዖ ከዓ ፍለጥ። ምስ ካልእ ሰብ እንድሕር ዕሊልካ ከዓ ፍለጥ። እዚ በጃኹም ኮንሽስ ክንከውን ኣለና። ኣነ ብዚ ቲክቶክ ይገርመኒ እንድዩ፣ ናይ ብዙሕ ኢኻ ትሰምዕ። ከምዚ ኢለ እንደ ኢደይ ሂበ፣ ድሓር ከዓ ከምዚ ገይረ፣ ድሓር ከምዚ፣ ናይ ከምዚ ኢታት ጭራሽ ክትጠቕሶ የብልካን። በቃ፣ እንድሕር ሰሊጥካ፣ ሰሊጥካ። ንሰብ ክተማኽሮ እንድሕር ደሊኻ፣ በይንኻ፣ እቲአን ሞባይል ከማን ኣብ ካልእ ስታንሳ ክትዓፅወን ኣለካ። በርከቲ ኣብ ሞባይል ጠፊኣ ኮላ ከማን ትመልኣና እያ ቀጻሊ። ኣስተብሂልኩም ዶ? መታን ክትኣምኑኒ፣ ምስ ሓደ ሰብ ብዛዕባ ሓደ ነገር እንድሕር ዕሊልካ፣ ዝኾነ ኣርእስቲ የዕልል እሞኒ፣ እቲ ቃላት ከዓ ሓደ ክልተ ቃላት በቲ ቋንቋ ዘለካዮ በል። ድሕሪኡ ቲክቶክ ክትከፍታ ከለካ ልክዕ እሳ ኣርእስቲ ተምፃልካ ኣብ ቲክቶክ። ከምዚ ምሳኻ ዝፀንሐት። እስኪ ሓደ ሓደ ግበሩ ምሳይ ዘለኹም። እቲ ኣርእስቲ ማለት ሕጂ ብዛዕባ ሓደ ሓውና፣ ዝፈልጦ ማለት እዩ። ቲክቶክ ሓዲገዮ እየ ግን ክስታይ እዚ የዕሊልኒ ነይሩ። ከምዚ ሓውና እዩ። ከምዚ ክነግረኩም ይኽእል እየ ይመስለኒ። ሶ፣ ያ፣ ካልኣይቲ ደልየ ኣለኹ፣ ግን ከቢድ እዩ ብዚ እዋን እዚ። ኣብ ኣፍሪቃ ከይደ ክምርዓዋ ኣይደልን እየ፣ ግን ኣብዚ ከዓ ክትላለየ፣ ኣበይ ካ እሞ ክትራኸብ? ከምኡ የዕልለኒ ነይሩ። ደሓን ከምዚ ግበር፣ ከምዚ ገለገለ ይብሎ ነይርስ፣ ኣይተኣምኑንን። ሽዑ ቲክቶክ ተድሕሪኡ ምስ ዓፀኽዎ ቲክቶክ ወሊዐያስ ሓንቲ ኤርትራዊት ቤና ኣላ እሞ ሲንግል ኮይናስ ርኢኹማ ትኾኑ ሓንቲ ሽኮሪና መንእሰይ 27 ድያ 28፣ I don't know። ወላ 26 ኣብ ዩኬ ኣፍሪቃዊ ደልያ ኣላ ኢላ ኣምፅያትለይ። ሽዑ ሰዲደሉ ንዕኡ፣ ኣብ ዩኬ ከዓ ንእሱ ዘሎ ኣጋጣሚ። ዋ ኣታ ኣብዚ ላትካ እስከ በጃኻ ቲክቶክ ተመለስ፣ ኣብዚ ፈትሻ ነዚኣ ተላለያ ኢለዮ። ገሪምኒ በቃ። So እዚ ከዓ መጀመርያ ግዜ ይኮን፣ ኩሉ ግዜ ክትዕልል ከለካ ኣብ ቴሌፎን so ይሰምዑኻ እዮም። ኩሉ ሙሉእ ኣጋጣሚ ይኮነን፣ ኣጋጣሚ ይኮነን። ስለዚ ዝሰምዑኻ ኣብኡ ከዓ እቲ ትዛረበሉ ዝፀናሕካ ዝኾነ ኣርእስቲ ይሓድጉልካ፣ ኣስተብህሉ። ሓደ ሓደ ይገረሙለይ ኣለኹ ድሮ። እቲኦም ዝርድኦም ይርድኦም እንዲ ዝብሎ ዘለኹ፣ ገሊኦኹም ከዓ ሓሳዊት ትብሉኒ ማለት እዩ ብሓፂር። ድሓን። Anyway ቀሲሉ ክርዳእኩም እቲኦም ዘይተኣምንዎ ኣነ ዘምፅኦ። ዝኾነ ነገር ሰብ ከምፃልካ ከሎ ፈትሾ፣ ፈትሾ ቅድሚ ኩሉ ክትኣምኖ። ገሊኡ ከቢድ እዩ፣ ሓቂኹም ኢኹም። እንድሕር ኣፍልጦ ዘይብልካ ክትኣምኖ ዝኾነ ነገር ከቢድ እዩ። እዚ ናይ ወርቂ ናይ ብሩር እዚ ኩሉ ዝነግረኩም ከቢድ እዩ። በርከ ወላ ሓደ ኣፍልጦ እንድሕር ዘይብልካ ናይቲ ኣርእስቲ እቲ ገንዘብ ኣሎ ከም ቀደሚኡ ላዕሊ ይኸይድ ታሕቲ ይኸይድ። No, it's another crisis ኣብዚ ዘለናዮ። ክንደይ economical crisis, political crisis, financial crisis, ባንጤራ crisis, bank crisis ኢና ዘለና ኣብዚ እዋን እዚ። ሰላሕ ኢሉ እዩ ዝጅምር ዘሎ። ካብ ሎሚ ንፅባሕ ኣይኮነን ኩሉ፣ ግን ናበይ ይኸይድ ኣሎ ስኒ እቲኦም ክኢላታት የጠንቅቁና ኣለዉ። ኣነ ከዓ ከምኡ ይነግረኩም ኣለኹ። ኣይተፈራርሕና ኣይተፈራርሕና ትብሉኒ። ናይን ከፈራርሓኩም ዘይኮነስ መታን መፍትሒ ክንረኽበሉ እየ ዝነግረኩም ኩሉ። ቀልጢፍኩም ከዓ ክትሓስብሉ እስከ። ኦኬ፣ እዚ ትብሎ ዘላ እንድሕር ከምዚ ኮይኑስ እንታይ ክገብር ኣለኒ? እዚ ኢንሹራንስ ዘለኒ እንታይ ክገብሮ? እዚ ገንዘብ ኣብዚ ኣቐሚጠዮ ዘለኹ ናበይ ከኣልዮ? እዚ ኸኒ ውሕስና ኣለኒ ድዩ? እቲ ኸኒ እንታይ ክገብሮ ኢልካ ክትበራበር እምበር፣ ፍርሓት ደኣኒ ዝገደደ ፍርሓት እንድሕር ፈሪሕካ ከደንዝዘካ ጥራይ እዩ። ወላ ሓደ ከም ዘይትገብር እዩ ዝገብረካ። እንድሕር ፈሊጥካዮ ፀኒሕካ ግን ከይፈራሕካ ክትብገሰሉ ትኽእል፣ መፍትሒ ክትረኽበሉ ትኽእል። ወይ ድማኒ እንድሕር ኣፍልጦ ጭራሽ ዘይፈለጥካ ከዓ ሃንደበት ዱብ ኢሉ ክመፃካ እቲ ጉዳይ። ሽዑ ወላ ሓደ ክትንቀሳቐስ ኣይትኽእል ኢኻ። ሕጂ ግን ኣሎ ግዜ፣ ቁሩብ ግዜ ኣለና፣ ገና ገና ግዜ ኣለና። ክሳብ ክንደይ ክብለኩም ኣይክእልን እየ፣ ግን እንዳወሓደ እዩ ዝመፅእ ዘሎ ብሓፂሩ። So ክንንቀሳቐሰሉ ንኽእል ማለት እዩ። So ያ፣ እዚ እቲ ናይ ዋትስኣፕ እዩ ነይሩ። ፈትሽዎ ኢኹም። እቲኦም ብጥርሐን ዘለዋ ቪድዮ ተፈራርሕዎን ዘለኹም ከዓ absolutely ጠጠው ኣብልዎ፣ ደምስስዎ ኩሉ ንወረቐትካ ድማ። ብከምኡ እንድሕር ፍሉጥ ኮንካ ብሓደ ሕብረተሰብ ከዓ ነዋልድ ከምኡ ትገብር፣ ሓደ ካብቲ ዝኸበደ ገበናት እዩ። ትፈልጡ፣ ሓደ ካብቲ ዝኸበደ ገበናት እዩ። ትማሊ ሓንቲ ዜና ይሰምዕ ነይረ፣ ኣብ ጀርመን ዝተፈፀመ። እዚ ከማን ኣጋጣሚ ከማን ኣብዚ ከተማ እንታይ እዩ፣ ሓደ መንእሰይ ስኒ ገዛ ምስ ካልኦት ኣዋልድ፣ ከምዚ ኣርባዕተ ሰባት እዮም ነይሮም እያ። ክልተ ኣዋልድ ነይረን፣ ክልተ ወዳት ኣብቲ ገዛ፣ ከምዚ ተምሃሮ ብሓንስብ ዝቕመጥሉ ሩምሜትስ ማለት እዮም። ሕጂ እንታይ ይገብር ነይሩ? እቲአን ኣዋልድ ኣብ ሻዋር ከለዋ ብካመራ ይመልአን ነይሩ። እሳተን ግን ኣይፈልጣን እየን ነይረን። እቲአን ኣዋልድ ክልተ ኣብኡ ዝነብራ ረኣይዎን። እቲ ሰብ ክሳብ ክንደይ ሓሚሙ ዘሎ እንድዕሉ። ኣብ ሽቓቕ ከለዋ ስኒ ክሕፀባ ከለዋ ክስታይ ይገብር ይመልአን ነይሩ። ኣብኡ ሓንቲ ንእሽተይ ሬድዮ ዓይነት ኣብኣ ከዓ ካመራ ዘላታ፣ ከምዚ ዲጂታል ሬድዮ ነይራቶ፣ ከምዚ ሞድያን ኣብኣ ከዓ ካመራ ኣላ። ብኣኣ ገይሩ ይመልአን ነይሩ፣ ቪድዮ ይመልእ ነይሩ። እሳተን ከዓ ይሕፀባ፣ ሻዋር ይገብራ፣ ወላ ሓደ ይፈልጣን። ግን ነብሰን ነጊርወን፣ በርከ ነብስና ከዓ ባዕሉ ይነግረና እዩ። ሓደ ከይረኣያ ገለ ሰብ ከም ዝጥምተን ዘሎስ ተረዲእወን። ሕጂ ሓንቲ ጋሻ መሓዘአን መፅያ ኣብኡ ሓዲራ ተሓፂባ። እሳ ከዓስ ከመይ ደኣ እዚ ናትክን ባንዮ፣ ኣብቲ ባንዮ ናትክን ስኒ ስኽፍክፍ ኢልኒ። መንእሰያት እኳ እየን ኣብዚ ዩኒቨርሲቲ ዝመሃራ። እንታይ እዩ ሰብ ዝጥምተኒ ዘሎ ይስምዓኒ፣ ትፈልጣ ኢለን። በርከ ነብስና ይነግረና እዩ ኣሕዋተይ፣ ነብስና ክንሰምዕ ከዓ ፅቡቅ እዩ። ሽዑ እቲአን ክልተ ኣብኡ ዝቕመጣ፣ ታፕታፕ ግበሩ ብተ። ሕጂ እቲአን ክልተ ኣብኡ ዝቕመጣ እንታይ ይብላ? እዋ ኣቲ ከመይ ንዓና ከማን፣ ንዓይ ከማን ከምኡ እዩ ዝስምዓኒ፣ ግን ተዛሪበሉ ይፈልጥ እየ። እዋ ንዓይ ከማን። ኩላተን ሰለስቲአን እዋ ኣቲ እንታይ ደኣ እዩ፣ ከመይ ገይሩ እዩ፣ እንታይ ኣጋጣሚ እዩ ደኣ ከምኡ ዝስምዓና? እቲ ወዲ ከዓ እንታይ እዩ ዝብለን ነይሩ? ቅድሚ ባንዮ ምእታውክን ሻዋ ክትገብራ ከለኽን ስኒ ኣብቲ ቴርሞስታት ገለ ነገር ዝዕረያ ኣለኒ እሞ ንገራኒ ኢኽን። ደቂሰ ድየ ኣይደቀስኩን ኣተስኣኒ ኢኽን። ፐርከ ሓደ ነገር ክፍትሾ ኣለኒ ኩሉ ግዜ ይብለን ነይሩ። እሱ ግን ለካስ ካሜራ ክውልዕ እዩ ክሳብ ዝሕፀባ ማለት እዩ። ብጣዕሚ እሳተን ከዓ ኣሚነንኦ ከምኡ ይገብራ ነይረን፣ ግን ነዊሕ ኣይተቐመጣን። ሶ ክልተ ሰሙን ድዩ ገለ እዩ ነይረን። ሶ ኤኒወይ ሽዑ ፀዊዐን ፈቲሸንኦ ወላ ሓደ ክረኽባ ኣይከኣላን። ነብሰን ንሰለስቲአን ግን ከምኡ ስለ ዝበለን ንወተሃደር ነጊረን። ወተሃደር መፂኡ ከዓኒ ገለ ኣሎ ብዚ ገዛ ገለ ኢልዎን። መቸም እቲ ወዲ ሽዑ ፈሪሑ፣ እሱ ንባዕሉ መንእሰይ እዩ፣ ነጊሩ፣ እወ ኣነ ካሜራ ይውልዕ ነይረ፣ ሻዋ ክገብራ ከለዋስ ይስእለን ነይረ ኢሉ፣ እወ ኢሉ ቀልጢፉ ነጊርዎም። ፈጥፈጥ ኢሉ ወተሃደር ምስ መፀ እሳቶም ከዓ እቲኣ ራድዮ ረኺቦማ። ኤኒወይ ሕጂ እንታይ ኢሎሞ ኣለዉ? ብሕጂ እቲ ቆፀራ ናይ ቤት ፍርዲ። እሳተን ግን ብጣዕሚ ሰንቢደን፣ ክሳብ ክንደይ ትራውማ ኣሕዲርለን፣ እምነት ስኢነን ካብቲ ገዛ ወፅአን፣ እዚ ፕሲሾቴራፒ ይኸዳ ኣለዋን፣ ቴራፒ ይኸዳ ኣለዋ ክልቲአን ማለት እዩ። ያ ካሕሳ ክኸፍለን ኣለዎ። ፕሮባብሊ 2 ዓመት ክእሰር ይኸውን እዩ። ወይ ሽምያት እዚ ካሕሳ ከዓኒ፣ እዚ ወይ ድማ ኣብ ክንዲ ቤት ማእሰርቲ ከዓ እኹል ገንዘብ እንድሕር ኣለዎም እቲኦም ስድራ ቤቱ፣ ዓቢ ዕዳ ክመፅእ እዩ ናይ ከምኡ ምግባሩ ማለት እዩ። እዚ ከዓ ትምህርቲ ክኾነና ኣለዎ። ግን ገና ብሕጂ ቤት ፍርዲ ኣለዎም ማለት እዩ። እዚኦም ኣወዳት ከምኡ ትገብሩ ዘለኹም ቀሊል ገበን ኣይኮነን። ወይ 2 ዓመት ክእሰር እዩ ወይ ድማ ያ ክስታይ ኤን ፕላስ ካሕሳ ከዓ ናይዚ ኩሉ ዘፈራርሐን ስድራ ቤቱ እዮም ዝኸፍልዎ ከዓኒ። እንድሕር ተማሃራይ ኮይኑ ስድራ ቤቱ ከማን ሓላፍነት ኣለዎም። ስለዚ እቲኦም መንእሰያት ከምኡ ትገብሩ ዘለኹም ወይ ቆለውዕ እኹላት ዘለኩም፣ በርኪ ከምኡታት ልሙድ እንዲ ኮይኑ ንሰብ ምፍርራሕ ብጥርሑ ምዃኑ ወይ ጥርሑ ምዃንካ ሓቢእኻ ምስኣል ክትነግሮም ኣለካ። ብንኣሽቱ ከለዉ፣ በርኪ ንዓኻ ከማን ዕዳ ክመፀካ ክእል እዩ ከም ኣቦን ኣደን። እንድሕር ከምኡ ገይሮም ምስ ካልኦት ኮይኖም ከማን፣ እዚ ስኳ በይኑ እዩ፣ ግን ገለ ብሳይኮሎጂካሊ ፀገም ኣለዎ ኢሎሞ ከማን። ብሕጂ ከዓ ክንሪኦ ኢና እንታይ ከም ዝስማዕ በዚ። ግን ኣብ ሕብረተሰብና ከማን ከምኡ ብብዝሒ ስለ ዝስማዕ፣ ኣብ ቴሌግራም ዶ ኣብ ገለ ዝትልጥፍዎ ዘለኹም ዓቢ ጌጋ እዩ፣ ገበን እዩ። ብሳይኮሎጂካሊ ከማን ነቲአን ኣዋልድ ናይ ብሓቂ ትርብሽወን ኣለኹም ማለት እዩ። ቀሊል ኣይኮን፣ ቴራፒ ክወስድ ኣለዎን። ልዕሊ ዓቕሚ ረኣይወን። እዚኦም ጸዓዱ ቴራፒ ይወስድ ኣለዎን። እቲአን ኣሕዋትና ከዓ ቴራፒ ስለ ዘይፈልጣ ብስ ጭንቀት ነብሰን ይጎድኣ ማለት እዩ። እዚ እዩ ከዓ እቲ ፍልልይ፣ እቲ ዘይምፍላጥ፣ ተረዲእኹምኒ? ሶ ከምኡ ኣብ ሕብረተሰብና ከይፍፀም ከዓ መታን ኩላትና ዓገብ ክንብሎም ኣለና። እቲኦም ከምኡ ዝገብሩ ክነውፆም ከዓ ኣለና። ሓንቲ ሓፍትና ከማን ከምኡ ትብል ነይራ። It's very good፣ ሓቃ እያ ከዓ። ክፍለጡ ኣለዎም መን እዩ ከምኡ፣ በርከ ብሕቡእ እዩ ዝመስሎም ንሳቶም። እቲ ሕብረተሰብ ክፈልጦም ኣለዎ ከምኡ ዝገብሩ ድማ። እቲ ዝተሓተ ሞራል ኤቲክ ኣተሓሳስባ ዘለዎ ሰብ እዩ ከምኡ ዝገብር። ሕሱር ኣገባብ እዩ ንሰብ ክተፈራርሓሉ ትኽእል ማለት እዩ። And ብዙሕ ግዜ ከማን እቲኦም ኣወዳት ከምኡ ዝገብሩ by the way ንባዕሎም ብሳይኮሎጂካሊ ጥዑያት ኣይኮኑን እዩ ዝበሃል። And self esteem የብሎም፣ ብነብሶም ኣይተኣማመኑን እዮም። ብነብሶም ስለ ዘይተኣማመኑ ነቲ ኣጓል ከዓ ከመርክኽዋ ስለ ዝደለዩ፣ ልዕሊኣ ሱፔሪየር ክስምዓ ስለ ዝደለዩ፣ ከሕፍርዋ ይደልዩ፣ ብሕፍረት ክሕዝዋ ይደልዩ፣ ከሕፍርዋ ከመርክኽዋ ይደልዩ ማለት እዩ። ርኸብዮም። ናተይ ሓላፍነት ጥራይ ኣይኮነን፣ ናይ ኩላትና ሓላፍነት እዩ። ርኸብዮም፣ ግበርዮ፣ መልስልና ትብሉ፣ ናይ ኩላትና ሓላፍነት እዩ። ሶሻል ሚድያ ኣለካ ማለት ሓላፊ ማለት ኣይኮንካን ወይ መንግስቲ ማለት ኣይኮንካን። ኩላትኩም ሶሻል ሚድያ ኣለኩም፣ ናይ ኩላትና ሓላፍነት እዩ። ሓወይ ማዕረ ርኸብዮም። እንድሕር ረኺብዮም ከዓ ኣይሓድጎም ናይ ሓቅኻ፣ ግን ኣይረኸብኮም ክሳብ ሕጂ። ኣይ ምስ ሓደግኮም ንኣነስ ዋ ሓቅኻ። ያ ኤኒወይ፣ ሶ ካልእ ከዓ መወዳእታ ኣብኣ ከማን ሓንቲ ቪድዮ ኣላ ኣገዳሲት፣ ዝተፈላለየ ቪድዮ ኣሎ። እንድዒ ትርእይዎ ዲኹም ብእንግሊዝ ወይ ብካልእ ቋንቋ እንዲ ኣነ ሼር ዝብሎ፣ ወይ ገሊኡ ብጀርመን ወይ ግን ኩሉ ኣይትርእይዎ ወይ ማለት ቋንቋኹም ኣይኮነን ከዓ ይኸውን ኣብ ካልእ ሃገር እንድሕር ኮንኩም። ሓንቲ ከዓ ክብለኩም ዝደሊ ምዚ ፔዶፎሊ ምስ ኣይኣ ትኸይድ፣ ምዚ ናይ ጥራሕኻ ገለ መለ ከማን ፕሊስ ደቅኹም ብዝከኣል መጠን ኣብዚ እዋን እዚ ኣብ ካልእ ገዛ እንተዘይሓደሩ ይሕሾም። እዚ ከማን ካልእ ኣርእስቲ እንድዩ፣ ምናልባት በይኑ ከምፅአ፣ ግን ብዝከኣል መጠን ዘይምእማን ደቅኻ ኣብ ገዛኻ ይሕደሩ። ኣብ ካልእ ገዛ ዘይምሕዳር ይሓይሽ። ኣብኡ ከማን መዓት እዩ ዘሎ ዘጠንቅቑ ዘለዉ ማለት እዩ። And ኢላ እስኻ ከም እሙን እቲ ቆልዓ ናብ ኣባኹም እንድሕር ክሓድር ደልዩ it's okay። እቲ ቆልዓ ወድኻ ግን ኣብ ካልእ ኣሕዲርካ ኣይተሕደጎ። ኣነ ይብል ወድኻ ድዩ ጓልካ በቃ it's better። ኣብዚ እዋን እዚ ምዚ ፔዶፊሊ ገለመለ በርከ ከምኡታት ከዓ ዝተፈፀመ ኬስስ ውሑድ ኣይኮነን። ኣብ ኣውሮጳ ድዩ ኣብ ጀርመን ኣብ ኣሜሪካ መጠንቀቕታ ይህቡ ኣለዉ። እስኻ እንዳ ሓደ ጥዑይ ስድራ ቤት ኣለዉ ኢልካ ትሓድጎም፣ ለካስ እቲ ኣቦኦም ፔዶፊሊ ፀገም ኣለዎ ወይ ዓርኩ ወይ ዓርኪ ነቲኣ ሰበይቲ። So ክሕግዘኪ እሞ ሲንግል ማም ኢኺ፣ ወድኺ ምሳና የሕደር፣ ጓልኪ ምሳና ትሕደር። It's really sad ማለት ይሕዝን እዩ። ሓቂ ሓይሽ ደቅኻ ደስ ይብለካ እዩ ከም ንኣሽቱ ሓንሳብ እንዳመሓዛኻ ትሓድር ወይ እንዳመሓዛኻ ወይ ያ እቲ እንዳመሓዙትካ ክትሓድር ወይ ንሳቶም ምሳኻ ክሓድሩ። ኣብዚ እዋን እዚ ግን it's not possible። ከምኡ መጠንቀቕታ ከዓ የምፁ ኣለዉ። እቲ ዝሕዝን ኣብ ገሊኡ ኮነ ኢሎም ንሲንግል ማም ከዓ እዮም ከምኡ ታርገት ዝገብሩ። ጓልኪ ምሳና ትሕድር፣ እስኺ ከማን እትዕርፊ ምስ ካልኦት መሓዙት ክትኸዲ ገለ ኢለን ፈሊጠን ገሊአን ይፅውዕዎም ደቆም። ለካ እሳተን ግን መደብ ኣለዎ። ነቲ ቆልዓ ንኽሓድር ጥራይ ኣይኮነን ዝደልዮ፣ ነቲ ቆልዓ ንኻልእ የሕሊፈን ክህባ። እቲአን ኣንስቲ ከዓ እየን። ሰበይቲ ስለ ዝኾነት ከዓ ተኣምንያ። ዋ ንጓላ ፅቡቅ እያ ትሕዛ፣ ንወዳ ፅቡቅ እያ ትሕዛ ኢልኪ ተኣምንያ። እሳ ግን ናብ ካሊኣ ትሸቅጦ ነቲ ቆልዓ። Very sad። ክትዛረበሉ ከማን የሕፍረካ። መደንዘዚ ይህብዎም ነቲኦም ቆለውዕ፣ ሽዑ ድላዮም ይገብርዎም። እቲ ቆልዓ ከዓ ኣብቲ ገዛ እንድሕር ፅቡቅ ከመይ ነይሩ እቲ ገዛ፣ ከመይ ነይሩ እቲ ዘሕለፍካዮ ኣብኡ፣ ከመይ ሓዲርካ እንድሕር ኢልካዮም ኣይዝክሮን እየ እንድዒ ርእሰይ ሓሚመ ገለ እንድሕር ኢልካ እዚ already ዓቢ ሳይን እዩ። ፐርከ መደቀሲ ኣሎ ዝኾነ ይህብዎም፣ ሜላኒነ ድዩ ገለ መለ ኣሎ ኖ ቀሊል መደቀሲ ንቆልዓ ክትህቦ ትኽእል። ፅቡቅ ከማን ዘይኮነ ሓደገኛ ዝኾነ ነቲ ቆልዓ። እቲ ቆልዓ ሓደ ይርድኦን እዩ፣ ነብሱ ፈትሽዎ። በስመኣም ናይ ብሓቂ በስመኣም። ያ ኮነ ኢለን ከምኡ እንታይ እየን ከዓ ዝገብራ ነቲ ቆልዓ ይሸጥኦ ማለት እዩ። ጓልካ ወድኻ ንኻልእ ይሸጥኦ ንዕአን ጥቕሚ ዝፈጥረለን ብዝኾነ ብገንዘብ ድየን ዝጠቕማ whatever ወይ ንዓርከን ድዩ ስለ ንዕኡ ዘፍቅርኦ መታ ንሱ ከይኸደን። ብጣዕሚ ግን ኣንኳይ ዘይደቀን ኣብ ደቀን ከማን ቅድሚ ሕጂ ኣብ ክንደይ ነይሩ እዩ። ምሻለካ ከምዚ ሲንግል ማም ኮንካ ካብ ሓደ ተፈላለኻ ሽዑ እንዳፈለጣ እቲ ሓድሽ ዓርኪ ዝሓዝኦ ንደቀን ከም ትንክፈን ዘሎ ከም ዝደፍረን ዘሎ ሱቕ ይብላ። ከም ዘይረኣያ ይኾና። መታ ንሱ ንዕኡ ስለ ካብ ምሒር ዘፍቅርኦ ኣሎ። እዚ ኢታት ኬስ እዚ ሓድሽ ኣይኮነን፣ ግን ኣብዚ ሕጂ ከዓ የጠንቅቁ ኣለዉ። ኣብ ኣሜሪካ ድዩ ኬስስ ኣሎ፣ ኣብ ጀርመን ኬስስ ኣሎ፣ እኩል ኬስስ ኣሎ ከምዚ። ካብ ኩሉ ግን ሕጂ ከዓኒ ኮነ ኢለን ከምኡ ዝገብራ ኣለዋ። ብዙሕ ግዜ ከዓ ቀሊል እዩ ንዐአን ፐርከ ኣደ ስለ ዝኾነት። እስከ ብዙሕ እወ ያ እዚ ኢታት ኣነ ቀንዲ እዚ ኢታት ማለት ናይ ሎሚ እዩ እቲ ቪድዮ ሪኤ፣ ግን ቅድሚ ሕጂ ከማን ሪኤ ኣለኹ። ጸለምቲ ክልተ እዮም ሸር ኢለ ኣለኹ ዘጠንቅቁ። ሓንቲ ጓል እያ፣ እቲ ሓደ ወዲ እዩ ግን ከምኡ ኣጠንቂቁ። ፕሊስ ደቅኹም ኣብ ገዛኹም የሕዲርዎም። በቃ እንድሕር ኣብ ካልእ ሓዲሮም ደስ ዘይበሎም ከዓ ወይ ክፉእ ተሰሚዕዎም ከዓ እመንዎም ኢኹም። ኣይከይድን እየ ድሕሪ ሕጂ እንድሕር ኢሎምኹም ክትፈልጥዎ ፈትኑ። እንድሕር ገለ ኢልኩም ከዓ እመንዎ ነቲ ቆልዓ። ከምዚ ዝኾነ ክተፈራርሕዎ ከዓ የብልኩም። ቆልዓ ክትጭክኖ የብልካን ኣብዚ ዓዲ። ከምዚ ናይ ዓድና ብሓይሊ ብገለ ከምዚ መቕፃዕቲ ገለ ኣይሰርሕን እዩ ብዚ ዓዲ። ፐርከ ስለምንታይ እንድሕር ኢልኩም እቲ ቆልዓ እስኻ ጥራይ ኢኻ ዘለኻዮ። ኣብ ዓድና ዓቢ ፋሚሊ ኢኻ፣ ምሳኻ እንድሕር ኮርዩ ክንደይ ኣማራጭ ኣለዎ። ኣብዚ ግን እስኻ ጥራይ ናቱ ኩሉ ስለ ዝኾንካ እንድሕር ገለ ተፈፂምዎ ከማን ንዓኻ እንድሕር ይፈርሓካ ኮይኑ ኣይነግረካን እዩ ምናልባት። ተረዲእኩምኒ? ከማን ቀትሪ ከማን ግን ምሕዳር እቲ ሓደገኛ ዝገብሮ ምሕዳር እንታይ እዩ? መደቀሲ ገይሮምሎም እቲ ቆልዓ ከማን ኣይርድኦን እዩ እንታይ ከም ዝገበርዎ እቲ ለይቲ። ኣሎራ ፕሊዝ፣ ኤኒወይ እዚኣ ከይተፍርሓኩም ግን ብዝከኣል መጠን ይትረፈኩም። ያ ኣብዚ እዋን እዚ ንሰብ ክትኣምን ከቢድ እዩ። ኢላ መሓዛ ኺኣ ናይ ብሓቂ ምሻለኩም ከምዚ ካልእ እዩ። ያ ኣዞ ካብ ዓዲ ትፈልጥያ ድዩ whatever። ኣነ ሕጂ ንኩሉ ሰብ ማለት ኣይኮነን፣ ግን እዚኦም ዘይትፈልጥኦም ብትምህርቲ ድዩ ብቤተክርስትያን ድየን ብገለ ፃዓዱ ዝመፃኹም፣ ኮነ ኢለን ከማን ንሲንግል ማም እየን ኣብ ከምኡ ታርገት ዝእትዋ። ፐርከቲ እያ ሲንግል ማም ሕጉስቲ እያ፣ ሓደ ለይቲ ከማን በይና ክትዕርፍ ወይ ካልእ ስራሕ ክትሰርሕ ገለ ምሻ ደግሞ ጓላ ከዓ ኣብ ካልእ ትሕጎስ ምስ ካልእ ሰብ ትራኸብ ኢላ ህርፋን ይህልዋ፣ ጀስት ክትዕርፍ ምሻ ኣለኩም። ንሳቶም ከዓ ሓልዮም ኢሎም እዮም ዘቕርቡልካ። ኤኒወይ፣ ድሓን ሓድሽ ቪድዮ ከማን ኣይድልየንን እዩ ኩሉ ዝበሃል ኢለ እየ። እዚ ከዓ ኣብዚ ሎሚ ብብዝሒ ስለ ዝረኣኹ ቅድሚ ሕጂ ከማን ርእየዮ ነይረ እንዲ ኣብ ካልእ ቪድዮታት ከማን ናይ ቆለውዕ ክንደይ ኣጠንቂቐኩም ኣለኹ። ረኣይዎ። እዚኢታት ኣብ ኩሉ ግዜ ኣብ ኒውስ ፕሌይሊስት ኣሎ ወይ ደቅና ወላ ስድራ ቤትን ፍቕርን ትብል ፕሌይሊስት ኣላትና፣ ኣብኡ ረኣይዎ። እቲ ፕሌይሊስት ዘለኒ በብሓደ ፈትሽዎ። ብሓፂሩ ክንደይ ኣርእስትታት ኣብቲ ዩቲዩብ ኣለኩም። መወዳእታ ከዓ ወይ ክልተ ኣርእስቲ ተሪፈናን ኣለዋ። እቲኣ ቫይታሚን ዲ ኩላትኩም ኣብዚ ከለኹም ብቲ ቫይታሚን ዲ ውሰዱ። እዚኦም ኣብ ፀልማት ቦታ ዘለና ኣብ ክረምቲ ድዩ ያ ኣብኡ ከማን ቪድዮ ሰሪሐ ኣለኹ። ናይ ሓካይም ቪድዮ መዓት ኣሎ። ካልእ ቫይታሚን ዲ የድልየና እዩ። ክሳብ ሕጂ ገሊኹም ዘይፈልጡ ኣለዉ። ክሳብ ሕጂ እንታይ እዩ እዚ ቫይታሚን ዲ 9? ቫይታሚን ዲ ምርጫ ኣይኮነን፣ መፀበቂ ኣይኮነን፣ ወላ ሓደ ኣድላይ እዩ። ካብ ክንደይ ከድሕነካ ዝኽእል መድሃኒት እዩ። ካብ ኩሉ ከዓ ንእምሮኻ፣ ካብ ኩሉ ንሕና ኦልሬዲ ብዝተፈላለየ ምኽንያታት እምሮናት ዝተተንከፈ እዩ። መብዛሕትና ብስትረስ ኣለና ኣብ ሂወትና። መብዛሕትና ውሕዳት እዩ ከምዚ ናይ ብሓቂ ኖርማል ክስታይ ብዘይ ትራውማ ዘለዎ ሂወት። ብሓፂሩ እቲ ኣብቲ ሕብረተሰብናስ I would say 80፣ ልዕሊ 80 ካብ ሚእቲ ከማን ከይኸውን ይብል ኣነ ማለት እዩ። ስትረስ ዘለዎ እዩ ብሓፂሩ እያ። ሶ ቫይታሚን ዲ ከዓ ኣገዳሲ እዩ ኣብ ክረምትን ኣብ ፀሓይ ግዜ ዘየለ፣ ንኩላትና ንዕፅምትና ድዩ ንገለ ንኩሉ ማለት እዩ ብሓፂሩ። ክንደይ ሻቢለ እየ ግን መሊሰ ከዓ ክደግሞ እየ። እዚኣ መወዳእታ ኣርእስቲ ከዓኒ፣ እዚኣ ቪድዮ እዚኣ ኣብ ዩቲዩብ ክሰቕላ እንዴ፣ ግን ኩላትኩም ኣብ ዝኾነ ቪድዮ ኣብ ትሕቲ እዚኣ ቪድዮ ድያ ኣብ ካልእ ቪድዮ ምልክት ሕቶ ምልክት ጌርኩም ዝኾነ ሕቶ ዘለኩም ምናልባት ምስ ሓደ ጠበቓ ክንመፂና ሓደ መዓልቲ ከምኡ ተፃሒፍና ኣለና ምስ ሓደ ጠበቓ። እዚ ጠበቓ እዚ ከዓ እንታይ እዩ ዝኽእል? ኣውስለንዳሬሽት ናይ ወፃእተኛታት ሕጊ ማለት እዩ፣ ናይ ጀርመኒ ኦፍ ኮርስ ያ ኣውስለንዳሬሽት፣ ባንክሬሽት ናይ ባንክሬሽት ይሰርሕ እዩ። ነናቱ ጠበቓ እንዲ ዘለዎ። ኤንድ ካልእ ከዓ እንታይ እዩ? ባንክ፣ ፈኪያስሬሽት፣ ፈኪያስሬሽት ማለት ከዓ ናይ ማኪና እዚ ሓደጋ ዲኻ ጌርካ ዝኾነ ፈኪያስሬሽት፣ ባንክሬሽት፣ ኣውስለንዳሬሽት ዘለዎ ምናልባት እንድሕር ጥዒምና፣ ክንመፂና። ግን ኣነ እንታይ የደልየ እቲ ሕቶታትኩም ኣብቲ ዩቲዩብ ዝተመዝገበ ሕቶ ጥራይ ዝወስድ። ኣብ ዝኾነ ካልእ ሕቶ እንድሕር ሓዲግኩምለይ ናተይ ቱ ዱ ሊስት ናተይ ዕዮ ገዛ ኣብቲ ኣብ ዩቲዩብ እያ በቃ። በርከ ሕቶ ምልክት ዘለዎ ከዓ ሕቶ ምልክት እንድሕር ኣልይዎ ፊልተር ክገብሮ ይኽእል እየ ኣብቲ ውሽጢ ኣትየ። ሕቶ ምልክት እንድሕር ዘየለ ፊልተር ክገብሮ ኣይክእልን እየ። ኣብቲ ክስታይና ኣይትመፅን ኢኻ። እስኻ ናትካ ሕቶ እንድሕር ፅሒፍካ ካልእ ከዓ ልክዕ ከምኣ ሕቶ እንድሕር ኣለዎ እስኻ ከማን ክትፅሕፍ ኣለካ። ካልኣይ ሰብ ከማን ክፅሕፍ ኣለዎ። በርከ እቲ ዝበዝሐ ግዜ ዝተሓተተ እየ ዘምፅእ። እዚ ከዓ ክነግረኩም፣ ከምኡ ክብለኩም ከለኹ ግን ዓብ ኬስ ናትኩም ከዓ ኣብኡ ከይትሓድጉለይ ስቕ ኢልኩም ከይትደኽሙ ሕፅር ዝበለ ሕቶ፣ ሕፅር ዝበለ፣ ፍርቂ ጋዜጣ ገለ ኣይትስደዱለይ። እቲ ኬስ ኣነ ኮፍ ኢለ ኩሉ ከንብቦ ይክእልኒ። እቲ ላይፍ ክንኣቱ ከለና ሽዑ እቲአን ቀንዲ ሕቶታት I don't know ክንደይ ሰዓት እዩ ክህበኒ። ኣብ ናይ ጀርመን ኣብ ናይ ፃዓዱ ከዓ ውሱን ሰዓት እዮም ዝህቡ። ካብ ዝኾነ ነገር ግዜ ናቶም ክቡር እዩ። ስቕ ኢልካ ሰዓታት ከምዚ ናትና ላይፍ ኣቲኻ 5 ሰዓት 4 ሰዓት ኣይገብሩን እዮም ላይፍ። እቲ ዊልና ሰዓት እንድሕር ኢልኒ በቲ ኣናቱ ሰዓት እየ ዝኸይድ። ፍርቂ ሰዓት እንድሕር ኢልኒ ሰዓቱ ከኽብር ኣለኒ። እቲ ዝያዳ ክንከስበሉ ንኽእል ከዓ እንታይ እዩ? ሕቶታትኩም እንድሕር ፅሒፍኩም ኣብቲ ኣብ ዩቲዩብ ብውሽጢ እንድሕር ዝፀሓፈለይ ወላ ሓደ ኣይፍትሽን እየ። እንድሕር ኣንቢበዮ ከማን ክምልስ ኣይክእልን እየ። በርከ ብዙሓት ኢኹም ብውሽጢ ትፅሕፉ። እዚ ከዓ ክርዳእኩም ኣለዎ። እቲ ሲስተም ክንፈጥር እንድሕር ኮይና፣ ክሳይ በቲ ሕጊ ክትከዱ ኣለኩም። ሕጊ ናይዚ ገዛ ከዓ ክተኽብርዎ ኣለኩም። ኣነ ከዓ ኣብ ገዛኹም እንድሕር መፅእ ከዓ ሕጊ ገዛኹም እየ ዘኽብር። በቃ እዚኣ እያ እቲኣ፣ ያ፣ wie heißt das? ያ፣ Spielregeln፣ Spielregeln፣ እዚ ሕጊ ናይዚ ገዛ ማለት እያ። Also ናይዚ ጉዳይ። And the same thing፣ ሓደ ሓውና ብኣሞሆይ ባህታ ገለ እሽሙ ነይሩ። ኣብ ሚዩኒክ ዝቕመጥ ትፈልጥዎ ትኾኑ፣ I don't know፣ ኣብዚ ላይፍ ነይሩ። ስራሕ ይደልየ ኣብ ከባቢ ሚዩኒክ ኢልኒ። እዚ ኸማን የሕዋተይ ክንደይ ኣዋርሕ ገይረ ስራሕ ስኢነ ኢልኒ። እዚ ኸማን it's so easy። ንእሽተይ ቪድዮ ስራሕ፣ ስራሕ እንድሕር ትደሊ ኣለኻ ኣብቲ ዘለኻዮ ስራሕ ኣብ ከምዚ ከባቢ ርኸቡለይ በል። ኣብዚ ጥቅዓዮ፣ ወላ ሓደ ጸገም የለን። ስራሕ ክትረክብ ኣብዚ እዋን እዚ ብሰበሰብ ክትረክብ ትኽእል፣ ዳይሬክት ኣፕሊኬሽን ጌርካ ኣብ ኢንተርኔት ክትረክብ ትኽእል። እዚ ሜድያ ንኸምኡ ክንጥቀመሉ ኣለና። ክሰደልኪ ኢልኒ፣ I don't know፣ እዚ ክጽሕፈልኪ ኢልኒ ኣይጸሓፈለንን፣ ግን ወይ ኣይረኸብክዎን ወይ ኣይረኣኽዎን፣ I don't know። ብሓጺሩ እቲኦም ከምኡ ዝኾነ ሽግር ዘለኩም ገዛ ደልየ ድዩ ገለ ድዩ ንእሽተይ ቪድዮ ስርሑ፣ ኣብ ናትካ ክስታይ ግበሮ፣ ኣብቲ ናትካ ዌብሳይት ግበሮ፣ ኣብቲ ናትካ ክስታይ ኣነ ሪፖስት ክገብረልካ ጸገም የብለይን። ካልእ ሰብ ከዓ ኩላትና ሪፖስት ክንገብረልካ ኢና። ንሕና ከዓ ኣብ ከምኡ ሪፖስት ንፍለጥ። ሰብ ሓገዝ ደልየ ክብለካ ከሎ ሪፖስት እንድሕር ኢልካ ብዙሕ ሓገዝ እዩ ናብ ካልእ ክበጽሕ መታን። ከምኡ ናይ ሓፍትና ኢለኩም ኣብ ኣሜሪካ በጃኹም ጠበቓ ትፈልጡ ወይ ናይ ሕጊ ኣፍልጦ ዘለዎ ሰብ ደልየ ኣለኹ። እዚኣ ሓፍትና ምስ ኣርባዕተ ደቃ ኣብ ኣሜሪካ ተሸጊራ ኣላ። ኣብ ክንደይ ቪድዮ ኢለ ወላ ሓደ መዓት ላይክ መጺዋ እቲኣ ቪድዮ፣ nothing, no answer, no reply, nothing, business as usual። ኣብ ከምዚ ከዓ ናይ ኩላትና ሓላፍነት እዩ። ኣነ ናይ ኩላትኩም ክምልስ እየ ገለ ኣይክእልን እየ። ተረዲኹምኒ? ንእሽተይ ቪድዮ ትሰርሕ፣ ኣብ ፈረንሳ ዲኻ ዘለኻ? ኣብ ኣነ ኣብ ቱሉስ ኣለኹ፣ ስራሕ ደልየ ኣለኹ፣ ኣሕዋተይ መን ኣለዎ ስራሕ? ካላስ ሽዑ እቲ ሰብ ከዓ ሸር ይብለልካ። ገዛ ደልየ ኣለኹ፣ ኣብ ብራስል ኣለኹ፣ ገዛ ከምዝን ከምዝን ደልየ ኣለኹ ኢልካ፣ why not? ያ፣ ኣነ ጽቡቅ እየ ዝረኽቦ። ብርከ ከምኡ እዩ ከዓ ኮሚኒቲ ክሰርሕ ዝኽእል። ተረዲኹምኒ? ሽዑ ንሕና ከዓ ሸር ንብለልካ። So ንስኻትኩም ከዓ ሸር ትብልሉ ነቲ ሰብ። ሰብ ጭራሽ ወዲቑ፣ ወዲቑ፣ ወዲቑ ጥራይ ኣይኮንካን ትሕግዞ። ኣብቲ ኖርማል ህይወቱ ኢኻ ትሕግዞ። ከምዚ በቃ ጭራሽ ወዲቑ፣ ሓሚሙ፣ ሕክምና ኣድልዎ፣ ገንዘብ ስኢኑ፣ ኣብ ከምኡ ጥራይ ኣይኮነን ሓገዝ። ኣብቲ ኖርማል ህይወት ከማን ኤጋል እንታይ ከም ዝኾነ፣ ዝኾነ ሕቶ ናትካ ኣብዚ ፖስት ግበሮ። ናባይ ኣብ ክንዲ ትሰዶ፣ ናብቲ ህዝቢ ፖስት ትብሎ። ሽዑ ክንደይ ክኢላታት ኣለዉ፣ ኣነ ብዚኣ ክሕግዘካ ይብለካ። ዕዳ ንዕዳ እንድሕር ኮይንካ ኣለኻ፣ why not? ትሓትት። I don't know፣ ኣነ ክፉእ ኣይብሎን እየ፣ ሶሪ። ያ፣ of course፣ ኣብ ገሊኡ የሰክፈካ፣ እቲ ሰብ ከዓ ካልእ ክስታይ ከይገብሮ፣ ኣባ ሽግርካ ከይነገርካ ከዓ ክንሕግዘካ ኣይንኽእልን ኢና። ቁስልኻ ሓቢእኻ ከዓ ክንሕግዘካ ኣይንኽእልን ኢና። ንዓይ ጥራይ ኩላትኩም ክትነግሩኒ ከዓ ኣይክእሎን እየ፣ ዓቕመይ ኣይኮነን። እዚኣ ከዓ መሊሰ እየ ዝብለኩም። ፈቲነ እየ፣ ያ፣ ንእኹላት ከዓ ሓጊዘ እየ ኣብቲ ግዜኡ፣ ኣባ ሞመንታን ኣብዚ እዋን እዚ፣ ያ፣ ዓቕመይ ኣይኮነን። ከቢድ እዩ ከዓ በብሓደ ከምኡ ክትሕግዝ። So፣ ስለዚ እቲ ሜድያ ንጽቡቕ ነገር ንጠቀመሉ። ኮሚኒቲ ኣብቲ ኮሚኒቲ የብልናን፣ ከምዚ ማሕበር የብልናን፣ ገለመለ ኣይንበል። ባዕልና ማሕበር ንፍጠር። ማሕበር እኳ ናይ ግድን ስለ ዝተራኸብካ፣ ገዛ ስለ ዝሓዝካ፣ ገለ ኣይኮነን። And also ማይስንስ ማሕበር ናትና ውዒሉ ሓዲሩ ይፈርስ እዩ፣ ከምዚ ዝሪኦ ዘለኹ። I don't know። በርከ ኩሉ ግዜ ገለ ኣሎ ዘየሰማምዓካ። ላይዳ፣ ያ፣ ውሑድ ማሕበር እዩ ነዊሕ ዝጸንሕ። ኣነ ከምዚ ዝሪኦ ዘለኹ፣ I don't know፣ ካልኦት ጽቡቕ ተመክሮ ይህልወኩም። So just ንሕና ማሕበር ንኹን። እቲኦም ናተይ ፎሎዋ፣ ናተይ ማሕበር ኩኑ። ኣነ ከዓ ናትኩም ማሕበር ክኸውን እየ። Just ኩንትራት ኣየድልየናን እዩ። So እቲ ሰብ ተሸጊሩ ዘሎ ኣብዚ ወፂኡ፣ ኣብዚ ከባቢ ስራሕ ደልየ፣ ኣብዚ ከባቢ እንታይ ትሕግዙኒ? መን ይፈልጥ? ሬስቶራንት ይህልዎ ሓደ ሓውና፣ እቲ ክእለት ናትካ ከዓ ኣብኡ ትዛረብ። እንታይ ኢኻ ትኽእል? ኣነ እዝን እዝን ክእለት ኣለኒ፣ ግን ስራሕ ስኢነ። ኩሉ ክእለት ዘለካ ከዓ ትነግረና። ቪድዮ ኤዲቲንግ ይኽእል እየ፣ whatever፣ ኣብ ላጋ ይሰርሕ ነይረ፣ ገለ መለ ኢልካ ኩሉ እቲ ናትካ። ሽዑ ቪድዮ ኤዲቲንግ እንድሕር ኮይኑ፣ ሓደ ቻነል ዘለዎ፣ በል ኣነ እዚኣ ስራሕ ኣላትኒ ክብለካ ይኽእል እዩ፣ you know? So በይንኻ ኣይትጨነቕ። እቲ ሶሻል ሜድያ ንጽቡቕ ንጥቀመሉ። ኣብ ክንዲ ናባይ ብውሽጢ ክዛረበኪ ደልየ፣ ክረኽበኪ ደልየ፣ እዚኣ ኩሉ ግዜ እንድያ ትመጻኒ፣ every day, I don't know how much, how many፣ ያ፣ ኣነ ግን ሓደ ክገብር ኣይክእልን እየ። ኣነ ብናተይ ወገን መዓት ቪድዮ ሰሪሐልኩም ኣለኹ። በቃ፣ እዚ ናተይ ክስታይ ህያብ ንኣብቲ ሕብረተሰብ እዩ። ከም ህያብ እንድሕር ዘይረኣኻዮ፣ እንድሕር እሱ ዘይኣኸለካ፣ I cannot help you። ሓደ ክገብር ኣይክእልን እየ። ክንደይ ኮመንት ከዓ መሊሰ ኣለኹ፣ ክንደይ ብውሽጢ መሊሰ ኣለኹ፣ ክንደይ ብቴሌፎን መሊሰ ኣለኹ። ኣብዚ እዋን እዚ ግን እንታይ ኢለ ኣለኹ? በቃ እቲ ቪድዮ ሶቪዞ ኣይትርእይዎን ኢኹም፣ እቲ ዝተሰርሐ ኣይትጥቀምሉን ኢኹም። ብዙሕ ሓድሽ ከማን ዘይምስራሕ፣ ከምዚ ሕፅር ሕፅር ዝበለ መሊሰ ከዓ ኣብቲ ካልእ ቪድዮ ኢለዮ ኣለኹ ገለ ኢልካ መሊስካ ሪፈር ትገብር፣ እሱ ትጥቀምሉ። And then ካልእ ከዓ እንታይ ኣሎ? ያ፣ ናይ ሓላፍነት ናይ ኩላትና ምዃኑ ክርዳእካ ኣለዎ ማለት እዩ። ዝያዳ ቪድዮ ከምዚ ሕጂ ሓንቲ ወይ ገሊኹም ኣብዚ ትፅሕፉ ዝንቐነኹም ናይ ኪንዳርዙሽላግ ዶ፣ ናይ ቆለውዕ ዶ፣ ናይ ሓገዝ ዶ፣ ገለ ዶ ኣምፅልና፣ ገለ ክንድዚ ዶ፣ ናይን ክንደይ ሕጊ ተቐይሩ ኣሎ ኣብዚ እዋን እዚ። ሓድሽ ሕጊ ኢለ ዘምፅኦ ዝነበርኩ ግን ጠጠው ኣቢለዮ ኣለኹ። ያ፣ ቢኮዝ ወላ ሓደ ኣይሕግዝን እዩ፣ ኣይሕግዝን እዩ። ፕርከ እንደ ኣይትጥቀምሉን ኢኹም ከም ዝሪኦ ዘለኹ። ስቕ ኢልካ ኢኻ ትሰርሕ ዘለኻ። ብሕጂ ሓድሽ ቪድዮ እንድሕር ደሊኹም ከዓ እቲ ዘሎ ቅድም ረኣይዎ፣ ሼር በልዎ፣ ወትኤቨር። ፀቕጢ ይስምዓና ኢኹም እንድሕር ኢልክና ትብሉ ኮይንኩም ከዓ AI ሕተትዎም። ከምቲ ሓንቲ ሓፍትና ዝፀሓፈትለይ AI ኣለና እንዶ ሕጂ፣ እንታይ ኣድሊና ከዓ፣ ኣብ 2 ሴኮንድ ኢና ኩሉ ንረኽቦ ኢላትኒ። ኦኬ፣ AI ከዓ ሕተትዎ። ኖ፣ ኖ፣ ብውልቅኺ እየ ክዛረበኪ ደልየ። ኖ፣ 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 ናይ ግድን ምሳኺ ጥራይ ዝዛረብ፣ እስኺ ጥራይ ክትሕግዝኒ እንድሕር ትብለኒ ኮይንካ ከዓ ጠበቕ ኣይኮንኩን፣ ሓኪም ኣይኮንኩን ክብለካ ኣለኒ። ግዜ ትኸፍሎ ማለት እዩ። ብግሳይ ብስምምዕ ኢና ንገብሮ ማለት እዩ። እስኻ ትኸስብ፣ ኣነ ከዓ ኣይከስርን፣ ክልቴና ንኸስብ። ፊያቲክ። ሶ እንድሕር እሱ ዘይደለኻ ከዓ ክሕግዘካ ኣይክእልን እየ ብሓፂሩ ማለት እዩ። ስለዚ ነንሕድና ክንተሓጋገዝ እንድሕር ኮይና እዚ ቪድዮ ነናትኩም ክትሰርሑ ኣለኩም በሃሊት እየ ኣነ። ሓላፍነት ናይ ኩላትና እዩ። ሶሻል ሚድያ ዩቲዩብ ከፊትካ ማለት ዝያዳ ሓላፍነት ኣለካ ማለት ኣይኮነን። እንተ ከምኡ ኮይኑ ከዓ ነቲኦም ብዙሕ ቪው ዘለዎም ሕተትዎም። ንዓይ ምስ ናተይ ክልተ ቪውስ ኣይትሕተቱኒ። Anyway, thank you. Have a nice evening. ኣብ ቀጻሊ የራኽበና። ገሊኹም ትወፁ። እዚ ከዓ ከምዚ ክስታይ እንዲ፣ እዚ ክስታይ እንድሕር ኣቲኻ፣ ሕጂ ብዙሓት ሓቲትኩም ኣለኹም ኣብዚ። Unfortunately ሰብ እንድሕር እትየ ክነውሓኒ እቲ ግዜ። ትስሕቕ ኣለኻ ንስኻ። እንታይ ኣስሒቕካ ኣብዚ? ያ፣ ክስሕበኩም ኣይክእልኒ። I'm so sorry. እንታይ ኣስሒቕካ እስከ ንገረኒ። ያ፣ እዚ ናይ ወርቅን ብሩርን ከዓ ድሮ ተመዝጊብኩም ኣለኹም። ካልኦት ከዓ ክትምዝገቡ እንድሕር ደሊኹም ኣብቲ ሊንክ ኢኹም ትጥውቁ። ቴሌፎን ክስደድልና ዶ ገለ ዘይኮነስ በቲኣ ሕጊ ናይዚኣ ገዛ እንታያ ኣብቲኣ ሊንክ ኣቲኻ ኣብኣ ኢኻ ትኣቱ፣ ኣብቲኣ ግሩፕ ትኣቱ። ኣብኡ ምስ ኣተኻ ከማን ፍርቂ ሰዓት ክህበካ እየ፣ ኖ ፕሮብለም። ፀገም የለን። ሰብ ደስ ምስ በለኒ ክስሕበኩም እዩ ኣሕዋተይ። ግን I'm so sorry፣ ክነውሓኒ እዩ። ብትማር ርእየዮ እንዴ፣ I'm so sorry። ብዝከኣል መጠን ግን ኣብ ቀጻሊ የራኽበና። And ያ፣ ኣጆኹም፣ ኣጆና፣ ኣይንጣፋፋእ። And ኩሉ ፈትሽዎ፣ ፈትሽዎ። And መልሲ ከዓ ሃቡኒ። By the way፣ ኣብቲ ቪድዮ ቀጻሊ ዝኾነ ሕቶ ይሓተኩም እየ። ኣብቲ ቪድዮ ዝሓቶ ከዓ መልሱለይ ኣብ ታሕቲ። ፕት ኣይመለስክልናን ከዓ ኣይትበሉኒ። በርከ ያ፣ ክሳብ ሕጂ 3 ዓመት ኣነ እየ ዝምልሰልኩም ነይረ፣ by the way። So ሕጂ ከዓ ንስኻትኩም ናትኩም ተራ እዩ። ብሕጂ ከማን 10 ኪዩ፣ 10 ኪዩ። እንታይ ማለት እዩ 10 ኪዩ? What is that? Anyway፣ ወይ፣ መቸም ከቢድ እዩ። መትሓዚ የብልኩም። ውይ፣ ውይ። ኤክስትራ ነርቭ እዩ ዘድልየካ ናትኩም። ዳብል፣ ዳብል ነርቭ እዩ ዘድልየካ ናትኩም ንዓኹም። እስኪ ሓደ ክልተ ናትኩም ኮመንት ከንብቦ እየ፣ እዚ ካልእ ከዓ ክቆርፀ እየ፣ ተሓራ ቪድዮ ምስ እተኸ። ኣብ ዩቲዩብ ክሰቕሎ እየ እዚ፣ by the way። ንበይኑ ዩቲዩብ ነናቱ ኣርእስቲ ምስራሕ፣ ዋይ፣ ትሰልችኒ፣ ትፈልጡ? ሰልችኒ። ዋይ፣ ኤነርጂ ናተይ በሊዕኹሞ። ጀስት ሃብና ጃስ ሕበሬታ ንገርና። ኦኬ። ጃስ ንገርና ይብለኒ ኣሎ እዚ ከዓ። ወነጊረኩም እንደ ኩሉ። Thank you. Thank you፣ ዳንኤል። ዳንኤል፣ ዳዊት፣ ኩላትኩም፣ ዓወት፣ thank you። ዋ፣ ገዶልድ ኣወዲእኹሞ እንዲኹም፣ ወይ፣ ገዶልድ፣ ወይ፣ ዳብል ገዶልድ እዩ ዘድልየካ ኣብዚ ሕብረተሰብ። ኣነ ከዓ እንድዒ ኣይከኣልክዎን፣ በስመ ኣብ። ጠንቂ መዓት እዩ። እወ፣ ጠንቂ፣ ያ፣ ጠንቂ መዓት እዩ። ያ፣ ከምዚ እንታይ ዝበሃል ኣብ ጀርመን? የስስ ብትግርኛ እባ ጠንቂ መዓት እዩ ሓቅኻ። ዋይ ጠንቂ ጥራይ ዲኻ? ያ። ኤኒወይ ግን ደሓን ብዙሕ ፖዚቲቭ ነገር ኣለና እንዶ፣ እቲ ፖዚቲቭ ክትርኢ ኣለካ። It's so sad፣ እቲ ምትሕግጋዝ፣ you know፣ ንኽእሎ፣ ንተሓጋገዝ ኢና፣ እሱ ጽቡቕ ኣለና እንዶ፣ ግን ኣብቲ፣ እንድዒ ኣብቲ ኢንፎርሜሽን ምትሕልላፍ ግን ውይ ዝሑላት ኢና፣ ዝሑላት ኢና። እሱ ከዓ ኒኡ፣ knowledge is power ኣሕዋተይ፣ knowledge is power። ካልኦት ዓሌት ሕጂ ብእውነት ቀልጢፎም እዮም ዝኾነ ኢንፎርሜሽን ዝረኽብዎ፣ ቀልጢፎም ነንሕድሕዶም ዘነጋገሩ። ንሕና ኸ nothing ንገሮ ከማን ኢልካ ኣይነግረልካን እዩ። ሼር በሎ በቃ ከምዚ ኣይተፅምምና ትብለካ ሓንቲ ኣብቲ ናተይ ኮመንት፣ ፀቕጢ ትግበርልና። ዋይ ናታ ፀቕጢ፣ ፀቕጢ። ንስኻትኩም ክትሓትኑ ከለኹም እንታይ ፀቕጢ ከም ትገብሩለይ ግን ኣይትረዳእኩም። ፀቕጢ፣ ዋይ ግልብጥሽ፣ ግልብጥሽ ኮይኑ እዚ መሬት። እንታይ ከ ኢላትኒ፣ እቲ ዝገረመኒ፣ ኣነ ናይ ሕጊ እንዳነገርኩኹም ስኒ ዩቲዩብ ከምኡ ኣይተፍቅድን እያ። እሳስ ናይ ዩቲዩብ ክስታይ ክትነግረኒ። ዋይ፣ ዋይ ድፍረት፣ ዋይ ድፍረት ናይ ገሊኡ ኮመንት፣ ዋይ ድፍረት። ዩቲዩብ ኣይተፍቅደልክን እያ ሼር በሉ ክትብል። ዋይ፣ ኩሉ ሰብ ዩቲዩበር ከምኡ ደይኮን ዝብል፣ ፃዕዳ ድዩ ጸሊም? ዋይ፣ anyway, thank you። ብሩኽ ምሸት፣ ሰሰናይ ትምነየልኩም። And yeah፣ ጸጽብቑ፣ ኣጆኹም፣ ኣጆና። እቲኦም ዝኾነ ትደልዩ ከዓኒ ስራሕ ድዩ፣ ገዛ ድዩ፣ ገንዘብ ድዩ፣ whatever፣ ኣብቲ ነናትኩም ቪድዮ ስርሑ። ኣብዚኣ ገዛ ዘለና ኩላትና ክንሕግዘኩም ኢና። ብሽመይ ኩላትኩም ሓግዝዎም። I promise you። ዝኾነ ሕቶ ዘለካ ኣብዚ እዋን እዚ፣ እስከ ኣሕዋተይ ኣፍልጦ ኣለካ ዶ ኢልካ ሕተት። በቃ ሽዑ ኩላትና ነንሕድና ክንተሓጋገዝ ንኽእል። Entweder ኣብዚ ቪድዮ ሰሪሐልካ ኣለኹ ክብለካ ክእል እየ፣ ወይ already ናይ ቅድሚ ሕጂ ቪድዮ ኣሎ። By the way፣ ብዙሕ ቪድዮታት ናተይ ከዓኒ ናይ ቅድሚ ሕጂ ጭራሽ እሱ ኣይትትንክፍዎን እንዲኹም። ሓንቲ ሓዳሽ ንድሕር ሰሪሐ ጥራይ ኢኹም ትትንክፍዎ። እሱ ከማን እንተኾይኑ እዩ። እቲ ናይ ቀደም ሄደክ ከይምጻልኩም እምበር፣ ናይ Steuererklärung፣ ናይ ገንዘብ፣ ከመይ ጌርካ ገንዘብካ ካብ መንግስቲ ከም ትመልስ መዓት ቪድዮ፣ ልዕሊ 40ን ገለን ቪድዮ ሰሪሐ። I don't know ክንደይ ሰብ ርእይዎ፣ ውሑድ ሰብ ይርእይዎ። እሱ ከዓ ጥራዝ ሒዝካ ኢኻ ትሪኦ። ጥራዝ ሒዝካ ድሕሪ ስራሕ ወይ ቅድሚ ስራሕ ሰዓት፣ ፍርቂ ሰዓት ቪድዮ ናተይ ረኣይ። Every day። Believe me፣ እሱ ንባዕሉ ዓቢ ትምህርቲ እዩ፣ you know። Okay፣ please፣ ስደተኛ ዲኺ? ዋ፣ ኩላትና ስደተኛ። እዚኣ ሕማም ከዓ ህግደፍ ገለዶ ገለዶ ሕማም ኣላትኩም ገሊኹም ከዓ ኣብዚ። እውይ፣ ኣነ እቲ ሰብ ከም ሰብ ዘይትቆጽርዎ ቅድሚ ኩሉ። ኣነ እዚኣ ከዓ ኩሉ ግዜ ኣብ ዝኾነ ኮመንት መጻኒ። ቅጭ ተምጻልካ ሓቂ ሓይሽ። ንሰብ ኣይትመቃቀልዎ። Just ኣነ እቲ ዝጠቕመካ እንድሕር ኮይኑ እቲ ኣነ ዘምጻልካ ትወስዶ። እንድሕር ዘይጠቐመካ ከዓ ትሓድጎ። እንታይ እየ፣ መን እየ፣ በየን እየ መጽየ ኣገዳሲ ኣይኮነን። ናበይ እየ ዝኸይድ ኣገዳሲ ኣይኮነን። እቲ ዘምጻልካ ዘለኹ ይሕግዘካ ድዩ ኣይሕግዘካን ኣሕዋተይ? ቪዝ ዱ እስኻ ከማን ከምኡ ትብል ነርካ ትማሊ። ኣነ ይዝክረካ የንብቦ ነይረ ንዓኻ ከማን። ወዲ ዓዲ እንግሊዝ ኣብዚ ዘለኻ ሓውና ብሩኽ። ሕጂ ኣፍልጦ እዩ believe that፣ yeah። Okay, thank you፣ ቪስቱ። ሎምስ ጽቡቕ፣ ዲጄ ጽቡቕ ጽሒፍካ። ትማሊ ካልእ ትጽሕፍ ነርካ፣ ግን it's okay። ኖ፣ ኖ፣ ንማንም ሰብ ኣይስሕብኒ። ትማሊ እስኻ ዓወት ዓለም፣ ትማሊ ብቕቲ ትማሊ መጺኻ ነርካ። ሶሪ፣ ኣብቲ ግሩፕ ኣለኻ ዲኻ ሕጂ? የለኻን። ኣብዚ ንዓኻ እንድሕር ስሒበካ ንኻልኦት ከማን ክስሕብ ኣለኒ። ኣነ ኸዓ እዚ ምፍልላይ ኣይፈቱን እየ። ኣንቶይ ክንደይ ሰብ ይሓተኒ ጸኒሑ። ዓለም ኣለልየካ ኣለኹ፣ ወዲ ደቡብ ጀርመን የለለኩም እየ። እንድሕር ደሊኻ ኣብቲ ግሩፕ፣ የለኹን። እወ የለኻን፣ ገሪምኒ እንድዩ። ኣብዚ ብዙሓት ሓቲትኩምና ኣብቲ ግሩፕ እትውኒ ኢልኩምኒ። እቲኣ ሊንክ ጠውቕዋ። ኣቢካ ድዩ? እንድሕር ኣቢካ ኸዓ ብሜሰንጀር ርከበኒ። ሜሰንጀር ናተይ ኣብዚ ቲክቶክ ኣሎ። ኣብኡ ቮይስ ሜሴጅ ሕደገለይ። እቲ ቲክቶክ ኩሉ ኣይሪኦን እየ። ወይ ድማ ኣብቲ ክስታይ ሕደገለይ፣ ያ፣ ኣብቲ ዩቲዩብ ሕደገለይ፣ ኣብቲ ዩቲዩብ ሕደገለይ፣ ኣብኡ ክነግረካ እየ። ሽዑ ንዓኻ ክሰደልካ እየ። ኣብ ዩቱብ ኮመንት ሕደጉ። በቃ እቲኦም እቲ ሊንክ ስኢናዮ ትብሉ። ክንደይ ሰብ ሊንክ ስደድለ ይብሉኒ። ኣብቲ ዩቱብ ኣለኩም እየ ዝብለኩም። ኦኬ፣ ኣብቲ ግሩፕ ናትና ክትኣትዉ እንድሕር ደሊኹም ናይዚ ወርቅን ብሩርን እሱ ከማን በቃ መረዳእታ እየ ክህበኩም። እዚ መረዳእታ እኳ ኣብቲ ዩቱብ ኣሎ ንኩሉ ህዝቢ በብሓደ ኣይህበኩም እየ። ግን ምናልባት እንድሕር ትጠራጠር ኣለኻ፣ እቲ ሕቶታት እንድሕር ኣለካ ገለ ፍርቂ ሰዓት ክህበካ ፀገም የብለይን። ፍርቂ ሰዓት ንሓደ ሰብ ክህቦ እየ፣ ፀገም የብለይን። 30 minutes፣ ኦኬ? እንድሕር ድሌት ኣለካ ማለት እዩ። ናይ ወርቅን ብሩርን ሕቶታት እንድሕር ኣለካ። Thank you very much ኣሕዋተይ። ብሩኽ ምሸት። ሶሪ ከዓ ኣብ ላዕሊ ዘይምስሓበይ ንኩላትኩም ክስሕበኩም ኣይክእልን እየ። ብዙሓት ኢኹም ትሓቱ ዘለኹም። ኣብ ቀጻሊ የራኽበና። And እቲ ዩቱብ ከዓ ናምበር ዋን ክኸውን ግበርዎ። ብርከ እቲ ኣፍልጦኡ ዘሎ ኣገዳሲ እዩ። ከምዚ ናይ ኮሮና ከማን ኣገዳሲ። ኣነሳ ሕጅስ ላዕሊ ክትከይድ መሲልኒ። ናይ ኮሮና ኣምፅእ ኣለኹ። ናይ ክታበት ዝገበርካ፣ ክታበት ዘይገበርካ፣ ክታበት ከመይ ጌርካ ካብ ነብስኻ ተውፅኦ፣ እዚኢታት ስኒ ብጣዕሚ ኣገደስቲ ኣርእስቲ እዩ። ክነውፅኦ ኣለና ካብ ነብስና ካብ ዝከኣል መጠን ብመግቢ ድዩ ብገለ፣ ናይ ግድን እዝን እዝን ግዝኡ ከማን ኣይብለኩም እየ። ኣብኡ ገሊፀ ኣለኹ። ብዝከኣል መጠን ሕጂ ከማን ክታበት ይሓትኹም ኣለዉ። Please be careful። ንገንዘቦም ኢሎም እዮም። በቃ እዚኣ እያ እቲኣ ሓቂ። ኣብኡ ከማን ሓንቲ ጀርመናዊት ምስ ጓላ፣ by the way፣ እሳ ከማን ኣይኣመንኩምንን ምሽ ቅድሚ ሕጂ ሓሶት ኢልኩም ፅሒፍኩም ለይ ኣብኡ ከማን፣ ኣብኡ ከዓ ኤክስትራ ብጀርመን ሓንቲ ቪድዮ ዝሰቂለ ኣለኹ። ስለ ዘይተኣምኑኒ ከምኡ ክገብር ክጅምር እየ ሕጂ ብካልእ ቋንቋ መሊሰ። እቲ ኣርእስቲ ከዓ ኣይበልኩን ዶ ጥራይ ክብለኩም ሓይሽ። እቲ ናይ ክታበት ዝበልክዎ ድሮ ጓላ ከሊኦማ ናብ ሓኪም ክትከይድ፣ እዚኣ ከማን ረሲዐ ኣብቲ ብሬኪንግ ኒውስ። ጓላ ናብ ሓኪም ወሲዳታስ፣ ኖ፣ ኖ፣ እዚኣ ቆልዓስ ኣብዚ ኣይተምፅያ ድሕሪ ሕጂ መወዳእታ መዓልቲ ኢሎማ። ስለምንታይ? ክታበት ስለ ክተኽትባ ዘይደለየት። ኢማጂን፣ እቲ ሓኪምስ ክግድዳ ደልዩ። ክታበት ኣየድልያ፣ ገለ የድልያ። ግን ስለ ገንዘብ ክወሃብ ዝደለይ፣ very simple። ከምኡ ኢላቶ ከዓ ባዕላ ኣብኡ ትዛረብ ኣላ ብጀርመን። እቲኦም ጀርመን ተዝርድኣኩም ይርድኣኩም እዩ። ንገንዘብካ ኢልካ ኢኻ እምበር ንጓለይ ሓሊኻ ኣይኮንካን ኢላቶን። ንዓና ከዓ ሓደ ዘይንፈልጥ ወፃእተኛታት ሓኪም ዝበለና ጥራይ ንኣምን። ያ ሓኪም ዲኺ ትብሉኒ? ሓኪም ኣይኮንኩን፣ ግን ንሪኦ ኣለና ሓካይም ዝገብርዎ ዘለዉ። ስለዚ ኣብዚ ዓዲ ክስታይ ኣይኮነን። እቲ ሲስተም ክርድኣኩም ኣለዎ። ናይ ገንዘብ እዩ ኩሉ፣ ኩሉ ገንዘብ፣ Geld regiert die Welt ዝበሃል ኣሎ መስል ኣብዚ ዓዲ። ሓቂ ከዓን እዩ። ኩሉ ናይ ገንዘብ እዩ። እቲ ክታበት ብክንደይ ሚልዮን ዝገዝእዎ ብሓይሊ ናባና ሕጂ ክስታይ ክገብሩ ክጥቀምሉ ደልዮም። ገና ከዓኒ ክፍትኑ እዮም። ስለዚ ዓቢ ዲኻ፣ ንእሽተይ ዲኻ፣ ቆልዓ ዲኻ፣ መንእሰይ ዲኻ፣ ተጠንቀቕ። ክታበት ዘየድልየካ ኣይትግበር፣ ፕሊዝ። ዘየድልየካ ግበር ኣይትግበር እኳ ክብለካ ኣይደልን እየ፣ ግን ናይ ክታበት ፈትሽ እንታይ ከም ዝበሃል ዘሎ። እዚ ኣገዳሲ እዩ። ስለምንታይ እዮም ከ ከምኡ ዝገብሩ ዘለዉ ክርዳኣና ኣለዎ። ብዙሕ ዓቢ ኣርእስቲ እዩ እዚኢታት። ብዘይ ምኽንያት ኣይኮኑ። ስለምንታይ እዮም ሕጂ ከምኡ ንሰብ ከምኡ ክገብርዎ ዝደልዩ ዘለዉ? እቲ ክታበት ከ እንታይ እንታይ ኣለዎ? እንታይ ካብ ምንታይ ክከላኸለልካ እዩ? እንታይ ሳዕቤን ከለዎ? ሳዕቤኑ ዶ ይዓቢ ወይ እቲ ጉድኣቱ ይዓቢ? Okay, thank you very much. Bye. መወዳእታ ንዓኻ ክምልሰልካ፣ ኣነ ንህዝበይ በቲ ብዓቕመይ ይሕግዞ ኣለኹ። ኣይሓተካን እየ። ህግደፍ ዲኻ፣ ገለ ዲኻ፣ ስንጫር ዲኻ? ኩሉ ሓወይ እዩ ንዓይ ክትፈልጥ ዘለካ። ናተይ መርገፂ totally different እዩ። ፖለቲካ ወላ ሓደ ጉዳይ የብለይን። እዚኣ ክትበርሃልካ፣ እስኻ ሓወይ ኢኻ፣ ብዘየገድስ እንታይ እዩ እምነትካ፣ እንታይ እዩ ሃይማኖትካ፣ እንታይ እዩ ብሄርካ። ንዓይ ሰብ ኢኻ፣ ወዲ ዓደይ ኢኻ። So, full stop። ስለዚ ድሕሪ ሕጂ ከምኡ ኣይትፅሓፈለይ። ኣገዳሲ ኣይኮነን ንዓይ። ብርከ እንታይ ኣብፅሕና ኣሎ እቲ ኩሉ ዘሎ ኸኒ? ክንደይ ኣሕዋትና ኣብ ዘይ ጉዳዮም ኣትዮም መሳኪን፣ ቤት ማእሰርቲ ተኣሲሮም። ፈቲሖም ዶ ገለኸ? Leider nicht። ያ፣ ስለዚ ኣብ ከምኡ እቲ ምቅዋም ኣይኮንኩን ዝዛረብ ዘለኹ፣ ግን ስቕ ኢልኩም ክስታይ ትግበርዎ። ንሰብ ስኒ just ከም ሰብ ሕቆፍዎ፣ just ከም ሰብ ረኣይዎ። ቅድም እቲ ካልእ ናቱ እምነት ከዓ ፕራይቨት ናቱ እዩ፣ ናይ ውልቁ እዩ። እስኻ ወይ ምሳይ ወይ ኣንጻረይ ኣተሓሳስባ ሕደግዎ። እዚ ናብ ምንታይ ኣብፅሕና? ንክንደይ ሰብ ከሲርና፣ ንክንደይ ሰብ ነንሕድና ተባሊዕና። It's not okay። ኣይስምዓካን? ሓውኻ ንሓውኻ ክቐትሎ ከሎ ብሰንኪ ፖለቲካ፣ ፖለቲካ ሓላፊ እዩ። ሎሚ ከም ዘሎ ፅባሕ ካልእ ክኸውን እዩ። ተረዲኻኒ? ስለዚ ወዲ ሰብ ብዘየገድስ እምነቱን መርገፂኡን ሙሉእ ክብረት ይግብኦ እዩ። ያ፣ ሶ ንሰብ ከዓ ብከምኡ ኣይትፅረፍዎ፣ ኣይትነፅልዎ። ሶ ከምዚ ክስታይ ንኹን ኢና፣ ቶለራንት ንኹን፣ ጃጅመንታል ኣይንኹን፣ ከሳስን ፈራድን ኣይትኹን። ያ፣ ሶ ሰብ ክትቀርቦ እንድሕር ዘይካ ብጠባዩ ኢኻ ክትቀርቦ፣ ብናቱ ኤቲክስ፣ ሞራል ናቱ፣ በቃ፣ እሱ እዩ ቀንዲ ወሳኒ። እንታይ እዩ ዝኣምን ኣይኮነን ወሳኒ። ኦኬ፣ እዚኣ መወዳእታ ክብለካ ከም ሓወይ ስለ ዝፈትወካ፣ ኩሉ ግዜ ከምኡ ስለ ትፅሕፈለይ ከዓ ብጌጋ ርድኢት ከይትርዳእኒ፣ ፈትወካ እየ ጋል ፅሓፈለይ፣ ግን፣ ብዘይገድስ፣ እንታይ ናተይ መርገፂ ምዃኑ፣ ክስታይ ኣይትግበር ኢኻ ፕሊስ፣ ጃጅ ኣይትግበረኒ እያ። እዚኣ ክብለካ ይደሊ። ንኻልኦት ከዓ ከምኡ ኣባይ ጥራይ ዘይኮነ ኣሕዋትካ ኢኻ ትኸስር እንድሕር ከምኡ ጌርካ። ያ፣ I don't know። ደሓን ኣብኡ ኣይንእቶ ሓወይ፣ ኣብኡ ኣይንእቶ። ፀገም ይኩሉ መቸም። ኦኬ፣ anyway፣ እንድሕር፣ it's okay, thanks, bye bye bye።